መዓልቲ ሰላም ሰልፊ ወፂኹም ዘይትፈልጡ ሕጂ ኣብዚ ለኽበጥበጥ ኣይትበሉ። ሓሰውቲ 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 ለኽብጥ። ንሕና ና ሰላም ሰልፊ 2021 ኣብ ሆላንድ ወፂና። ኦግቢት ሓንሳብ ሓሰውቲ ለኽብጥ ኣብዚ መፂኹም ለበብ ለበብ ኣይትፃወትሉ ንሰብ። ከውፅእ ኢልካ ኦግቢት ተረጋጋእ። ብራዘር እንካ ናርካ ኣብርሃም ሓደ ነገር ኣብርሃም ኣነ ሕማቅ ክዛረብ ኣይኮንኩን ኣብርሃም። ህይወት ናይ ኣሕዋተይ ዘገድሰኒ ብህይወቶም ከዓ ዓዶም ክምለሱ እዩ ድሌተይ ክነግረካ ተረዲኻኒ። ብህይወት ንሕና እኮ ሓሳብ ኢና ንህቦም ሓሳብ ኣናማ ሓሳብ ንምንታይ ይፀርፍ ኣነ ብህይወቱ ሓወይ ምምላስ ትሕሸኒ ዋላ ብህይወቱ እንታይ ኢለ ካልእ በቃ ከማይ ዝብል እንታይ ሕማቕ ተዛሪበ ኣብርሃም ንምንታይ ከምዚ ደጎ ምስኦም ተሰማማዕ ምስኦም ስማዓዮም ተረዲካ ምስኦም ተሰማማዕ። ንሕና ንዖም ክነኣሶም የብልናን ክላገፀሎም። ኣብርሃም ክነግረካ ኣብርሃም ሓወይ ሓደ ነገር እንታይ ኣሎ መሲልካ እዚኦም ሰባት እዚኦም ኣብ ፀገም ኣለዉ ኣይነው እርዳእኒ ክነግረካ ተረዲኻኒ። ንበዓሉ ኣብዚ ኤሮጳ ዘሎ ሰብ ከማን ኣይጠዓመን ዘሎ ክነግረካ ኣብርሃም ተረዲኻኒ። እዞም ኣሕዋት እዚኦም ሕማቕ ኣለዉ ያ ንሪኦም ኣለና ይህረሙ ኣለዉ ይጓፍዑ ኣለዉ ኩሉ ነገር ንሪኦም ኣለና ንረካ ካብ ባላሶ ይፀድፉ ኣለዉ ተረዲኻኒ። ኩሉ ሰብ ይርኢ ኣሎ ኤርትራዊ ኤርትራዊ ከምዚ ክጋፋዕ ክነግረካ መሰል ኣይኮነን ተረዲኻኒ። ሊብያ ግን ክነግረካ ርህራሄ ናይ ኣምላክ ከማን የብሎም ንክነግረካ ክንዛረብ መፂኻዮም እምበር ኣይመፁኻን ሊብያውያን። ኣብርሃም ተረዲካ ኣብርሃም መፂኻዮም እምበር ኣይመፁናን ነግረካ ሊብያውያን። እዚ ግን ነግረካ ከመይ ጌርካ ትፍታሕ ከመይ ይመፅእ ንሰርሓሉ ኣለና ክነግረካ። ኣዛርበና ሓንሳብ ኦግቢት ሓንሳብ ሓደ ብሓደ ክንዛረብ ኢና ሕጂ ተረጋጊእና። ደይፍ ብቅድሚኻ መፂ ነይሩ ሳይሞን ተሒሊፉካ ናባኻ ንህበካ ዕድል። ተዛረብ ደሞ። ፀርፉ ዘይብሉ ሰብ ዝዛረብ እንታይ ፀርፉ ንምንታይ ፀርፎ ሰብ? ሰምዓ ኣለኻ ምሽ ኣብሪሞ? ሰምዓካ ኣለኹ። እዎ ሕጂ እዚ ኣርሾ ሓውና ከም ዝመስለኒ ኣብ ሊብያ ኣሎ ወላ እውን እንተዘይተጋግየ ወዲ ሃይለ ዝብል ዘሎ እውን መስለኒ ክህሉ ይኽእል እዩ። እዚኦም ሕጂ ኣብርሃም ወላ ንስኻ ከም ሰብ ኮንካ ክንደይ ሰሃራን ገለመለን ሓሊፎም ንሊብያ ኣትዮም ንስድርኦም ቀሪብና ኢና እንዳበልዎም ክንደይ ሽግራት ሓሊፎምስ ሓንቲ ባሕሪ ተሪፋቶም ከመይ ኢልካ ኢኻ ነዚኦም ዓድኹም ተመለሱ እንታይ ሒዞም እዮም ክምለስዋ ንዓዶም ነዚኦም? ኦኬ ፅቡቅ ሕቶ ፅቡቅ ሕቶ ኣቅሪብካ። ኣነ እኮ ከም ኦፕሽን እየ ከም ሓደ ሓሳብ እየ ኣቅሪበ። ኣነ ግዴታ ዓድኹም ተመለሱ ሳታ እንኮ ምርጫ ዘላትኩም ገለ ይበልኩን ግን ካብቲ ኣብኡ ክጠፍእ ኣብኡ ክጠፍእ መፃወቲ ናይ ዓረብ ክትኸውን ምናልባሽ መሓሸኩም ናብ ዓድኹም ክትምለሱ ከም ሓሳብ እየ ኣቅሪበ ተረዲካ። ናይ እጅ ነዚኦም ኣብርሂሞ ክነግረካ ማለት ኣይኮነን ግን ከም ሓሳብ ካብቲ ኣብኡ ክጠፍኡ ወይ ኣነ ጃማ ቤተሰብ ኣብኡ ኣለኒ ተረዲካ ንዓማ ወዲ ሞ እሞ ከምዚ ግዴታ ዓይነት ኢኻ ጌርካዮ ከም ሓሳብ ተድኸውን ነይሩ ንሕና እውን ምተቐበልናዮ ካብ ንመውት ተረዲኻኒ። ንስኻ ግን ክትዛረብ ፀናሕኻ ፅናሕ ዝዓርከይ ተዘይተጋግየ ብሓደን ክልተን ሰባት ትልክም ኣለኻ። ኣብዚ እውን ኣብዚ ሊብያ እውን ምናልባሽ ተቃዋማይ ክትከውን ትኽእል ኢኻ። ንሕና እውን ከምዚ ከማኻ ኢና። ሓደን ክልተን ርኢኻ ግን ዝድግፉ ኣለዉ 24 ግንቦት ከይዶም ስዕስዑ ዶ ገለ ኢልካ ምናልባሽ ከምዚ ዓይነት ዘረባ ዛረብ እንድሕር ግን ተጋጊኻ። ተቃዋማይ ተቃዋሚ ከማኻ እያ ተረዲኻኒ። ሓንሳብ ኣይነይቲ ቪድዮ ማለት ኣነ ክልተ ቪድዮ እኮ ሰሪሐ ብዛዕባ ክትምለሱ ከም ንዓኻ ኣይኮነን ኣብርሃም ንዓኻ ኣይኮነን። ንዓኻ ኣይኮንኩን ኣብሪሞ ነቲ እየ ድምልሰሉ ዘለኹ ነቲ ኣሶ ኣነ እኮ ሎም ሎማዓንቲ ስራሕክዋ ንኩሉ እየ እኮ ኢለ ነቶም ኣብ ሊብያ ዘለኹም እቶም ደለይቲ ፍትሒ ከም በዓል ሳይሞን ኩሉ በቃ ዓድኻ ተመለስ። ናይ ኣብ ዓድና ችግርና ንፈትሕ። ምሳይ እኮ ክዛረብ ፀኒሑ ፅቡቅ ኣሎ ዝተዛረቦ ከምኡ ኢለ ተዛሪበ ነይረ እንደ ኣብርሃም ተኽኢልካ ሕጂ ኣብቲ ኣብ ጀርመን ኣለኻ ሕጂ ንስኻ ሰላማዊ ሰልፊ ኣብ ናይ ሊብያ ኤምባሲ ከድካ ክትዛረበሉ ኢኻ ትኽእል እምበረይ ዓድኹም ተመለሱ ኢልካ ካብ 90 ፐርሰንት ተስፋ ናብ 0 ፐርሰንት ከተወርዶ ትኽእል ኢኻ። ሳይሞን ሎማዓንቲ ንኮ ኣብዚ እንታይ ሽሙ ብዙሓት ካብ ሊብያ ተዛሪብና ነርና ምስ በዓል ኦግቢድ እንታይ ኢሎምና ሶምሃ ንዓና ብኣንፃሩ ናብቲ ኤምባሲ ከይትኸዱ ናብቲ ኤምባሲ ተኸይድኩም ንዓና እዮም ዝሃርሙና ኣብዚ መሊሾም ክሃርሙና እዮም መሊሾም ቆትሉና እዮም መሊሾም ከጥፍኡና እዮም ኤምባሲ ከይትኸዱ ጥራሕ ፈርሙ ብመገዲ ዮሩስ ከምዚ ፐቲሽን ግበር ኣሎ ኣብኡ ፈርሙ ጥራሕ ኢሎምና። እሞ ኣብዛ ሰዓት እዚኣ ደኣ እሞ ኣብርሃም ኣነ ክነግረካ ኣብዛ ሰዓት እዚኣ ንሶም እንዳሃደሙን እንዳጎየዩን ኣብ ሳሎን ኣጣጢሕካ ንስኻ ምስ ናሽናሊቲኻ ኤርትራ ክትኣቱ ደይትኽእልስ ንዕኦም ነቲ ሰሃራ ተመለስዎ ትብሎም ኣለኻ? ላላላላ ሓጂ ሓንሳብ ሕጂ ሽግር ሓደ ሓደ ግዜ ካ ባዕልና ሽግር ነምፅእ ኣለና። ንስኻ እንታይ ዝመሲልካ ወዲ ሃይለ ሳይሞን ሕጂ ኣንፃር ዕቑቢት ክዛረብ ክብል እንድዩ ኣነ ብለካ ኣለኹ። ብሓፈሻ ብዛዕባ ህይወት ናይዞም ኣሕዋትና ተተዛረብና እዚኣ ሲ እታ ዝበለፀት እያ ተዘይኮይኑ ናይዞም ኣሕዋትኩም ተዛረቡ። ምክንያቱ ኣንፃር ኮይንኩም ንስኻትኩም ኣብዚ ኮይንኩም ደጋፋይ ነቐፋ ኣይትበሉ። ንሳቶም ህይወቶም ከይፈለጡ ደገፍቲ ኣይኮኑ፣ ተቃወምቲ ኣይኮኑ። እዞም ሰባት እዚኣቶም ስደተኛታት ኣብ በረኻ ዘለዉ እዮም። ህይወቶም ዘይፈልጡ። በቃ። ንስኻትኩም ግን ኣንጻር ተቃወምትን ደጋፋይን ኣይትበሉ። እዚ ወዲ ሃይለ እንታይ እታ ፍታሕ ወዲ ሃይለ ሓወይ? ሓንሳብ ብልክዕ ክትድሕኑ እንድሕር ደኣ ደልይዎም ኮንኩም እዞም ሰባት እዚኣቶም ኣብዚ ዘለኹም ኣሕዋትኩም ኣሕዋቶም እንድሕር ደኣ ሃሊኹም ወይ ከዓ ደቂ ዓድኹም ሃሊኹም ኣነ ተቃዋማይ ኣነ ደገፋይ ትብልዎም እንተ ደኣ ሃሊኹም ንዕኦም ኢኹም ትሃስይዎም ዘለኹም። እዞም ሰባት እዚኣቶም ንሕና ንብል ዘለና ካብ ኣብ ሊብያ ትሞቱ ንዓድኹም ክትምለሱ ትኽእሉ ኢኹም። እዚኣ ኢና ንብል ዘለና። ኣነ ከማይ ማለት እዩ። እታ ናተይ ሓበሬታ ከማን ከማይ እያ። ሓንሳብ ኣብዚ ግዜ እዚ ኣብዚ ኮይንኩም ዓድና ኩናት ኣሎ ከምዚ ኣይትበሉ። ኣብ ኤርትራ ኩናት ዝበሃል የለ። ኩሉ ሰብ ሰሪሑ ዝኣቱ እዩ ኮይኑ ኣብዚ እዋን እዚ። ስለዚ እንተ ደኣኒ ንሕና እዚ ኩሉ መንገዲ መፂኦም እዚ ኩሉ ኣሽሓት ከፊሎም ሊብያ በፂሖም ናብ ኣብ ዓዲ ሰላም ኣብ ዓዶም ክኣትዉ ናብ ኤሮጳ ክኣትዉ ንኣሜሪካ ክኸዱ ደስ ክብለና እዩ። ግን እታ ህይወት ይዓቢ እንተልዮም እዮም ንሳቶም ንስድርኦም ክረድኡ ዝኽእሉ። ወዲ ሃይለ ሓወይ። ከም ኣማራፂ ኢና ንህቦም ዘለና እምበር ኣብዚ ተቃወምቲ ኮይንኩም ኣንፃር ትመላለሱ እንተ ደኣ ሃሊኹም ንዕኦም እዮም ተሃሲቦም ዘለኹም እምበር መፍትሒ ኣይኮንኩን ተምፅሎም ዘለኹም ንምባል ኢና። ያ ያ ፅቡቅ ኣለካ ወዲ ሃይለ ሓወይ። ብራዘር፣ እንታይ ኣሎ መሲልካ ወዲ ሃይለ ሓወይ? ክንዛረብ ዶ? ኣብዚ ሰላም ሰልፊ ኣብ ናይ ንኡሳር ኢኻ ትኸይድ። ሰላም ሰልፊ ናይ ሊብያ ተኸይድካ ሊብያ ንሊብያ እዚኦም ናብ ሊብያ ተኸይድካ ኤምባሲ ናይ ሊብያ ተኸይድካ ሽግር ከይመፆም ከዓ ትፈርሕ፣ ኣስጋእካ እዩ። ኣብ ሊብያ ዘሎ ኣሕዋትና ናይ ሊብያ ኤምባሲ ተኸይድካ ከምዚ ገይሮም ኤርትራውያን ያጨንቁና ኣለዉ እንታይ ኢኹም ጌርኩሞም ኢሎም ከዓ መሊሶም ዝገደደ ዝኸፍአ ከይመፆም ኢልና ተረዲእካኒ። ንጎ ንዛረብ ኣርፊድና ኣብዚ ክነረካ ምሉእ ንጎስ ኣብዚ ክንጉስጉስ ኢና ኣርፊድና ምሉእ ንጎ እብለካ ኣለኹ። ሕጂ ደሓን እሱ በቃ። ሕጊ ኣለዋ፣ ሕጊ ኣለዋ። ተረዲእካኒ። ካልእ ኣይኮነን። ኣነ ግን እቲኣ መቕረቢ ሶሪ ኣሕዋት ብካልእ ኣይትረድእዎ። እቲኣ ሊብያ ንዓድኹም ተመለሱ ሲ ደጊፍያ ምባለይ ይሕርቀኩም ይኸውን ግን ኣብዚ ምሉእ ንጎና ንጉስጉስ ኣርፊድና ተረዲእካኒ። ኣነ ንድሕነትኩም እምበር ንካልእ ኣይኮነን ክነግረካ። ቤተሰበይ እኮ ኣለዉ ኣብ ሊብያ። በቃ። ኣሕዋተይ ኣለዉ ኣብ በቃ ሊብያ ሲ ደሓን ሓንሳብ ሓንሳብ ኣሕዋት ኣለዉ ኣዛርቡና ኣብ ሊብያ። ኢና እሞ ደሓን ኣብ ሊብያ ኣለና ኢና ኣዛርቡና ክንብለኩም። ጽንሑ እንታይ እባ ኣሎ ኣንታ እዚኦም ናይ ሊብያ እንታይ ኮንኩም ኢኹም ትጭንቁና ዘለኹም? ንዓና ተሃስዩና ኣለኹም እዚኦም ናይ ሊብያ። ኣተዛርቦም ኣታ ዕቑቢት ናይ ሊብያ ኣለኹ እንዳበለካ ደሓን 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 ዕቑቢት ኣታ ስማዕ ኣብ ኤሮፓ ዘለኻ ዲኻ ፍታሕ ተምፀሎም ወላ ኣብቲ ኣብ ሊብያ ዘለዎም ፍታሕ ደጋሙ ኣምፁልካ። ንስማዓዮ እታ ሰብ ኣታ ትዛረበና ኣሎ። ደሓን ስማዕ ሓንቲ ደሓን ስምዓኒ እሞ ኣነ ክወፅእ ንስማዓዮ እሞ ደሓን ችግር የብሉን። ንስኹም ክትዓተብሉ ማለት እዩ። ሕጂ እንታይ ኣሎ መሲልካ እቲ ምምላስ ዶ እቲ ካልእ ዶ እቲ ምምላስ ወዲ ምምላስ ደሓር ይኸውን። ሕጂ ንስኹም እቲ ክትገብርዎ ዝግብኣኩም እቲ ክትሕግዙና ትኽእሉ እቲ ሰላማዊ ሰልፊ ድዩ እቲ ገለ ድዩ እቲ ኣፍልጦኹም ጌርኩም እቲ ክትገብርዎ ትግብኣኩም ጥራይ ኢኹም ክትገብሩ እምበር እቲ ምምላስ ደሓር እቲ ዓዲ ዝዓዲ ድዩ ክሰጎና እንተ እቲ መንግስቲ ኤርትራ ድዩ ሃባ ክወስዶም እየ ክብሎ ዝኾነ እቲ ዝኸውን ኣብቲ መወዳእታ እዩ ክኸውን እሱ። እስኹም ግን እቲ ክትገብርዎ ዝግብኣኩም ኣብ ደገ ኮይንኩም ሰላማዊ ሰልፊ ድም ክትወፅልና ዋላ ገለ ዲኹም ክትገብሩ እስኹም እቲ ክትገብርዎ ዝግብኣኩም ጥራይ ሓግዙና። እቲ ምምላስ ገለስ ኣብዚስ ኣይተምፅኦ እቲ ዘረባ እስኹም ምምላስ ኣይተምፅኦ። ክምለስ ዝኽእል ሰብ የለን ዋላ ሓንቲ ዋላ ብኣኹም ገምትዎ። ክንደይ ዝኽፈል ከፊልካ ክንደይ ዝጥፋእ ኣጥፊእካ ከመይ ኢልካ ናብ ኤርትራ ክትምለስ? ብዝኾነ ኣነ ደሓን ኣቢለ ኣለኹ ወዲኤልኩም ኣለኹ ቻው። Thank you brother, thank you. በቃ ደሓን ንሕና ኣብዚ ኣብ ደገ ዘለና ደሓን ኣጆኻትኩም ሓንቲ ብዛዕባኹም ዘይዛረብ ሰብ የለን። ብዛዕባኹም ኢና ክንዛረብ ንውዕል። እንታይ እዩ ዘሎ እቲ ፀገም ግን ስእልካ ግዜ ዘምፅኦ ንኣብነት እንድሕር ዳ ሰላማዊ ሰልፊ ክትወፅእ ኮንካ ባንዴራ ኤርትራ ሒዝካ ኢኻ ትወፅእ። ባንዴራ ኤርትራ እንድሕር ሒዝካ ክትወፅእ ተኾንካ ከዓኒ እቲ ሕጋዊ ዓለም ትፈልጦ ባንዴራ ሒዝካ ኢኻ ትወፅእ። ኣብዚ ግን ኣንፃርኩም ኣንፃር ዝኸዱ ኣለዉ። ሰማያዊ ባንዴራ ሒዝካ እንድሕር ትወፅእ ኮንካ ክልተ ጉጅለ እንድሕር ኮንካ ኣየናይ እዩ እቲ ናይ ኤርትራ ኣታ ስቕ እንዶ በል መጀመርታ ውፃእ ከምኡ ኢልካ ኢኻ። እስከ ስቕ በል መጀመርታ ብዛዕባኦም ሕሰብ። ሓሳብ ሓሳብ ናባ ሰማያዊ ባንዴራ ይዛረብ ዲኻ ታሪክ የብልካን ኢኻ። ኦኬ ብራዘር፣ ኦኬ ፀገም ዝበሃል የብሉን። ንሕና ከምኡ ተኾይኑ ከምኡ እንተኾይኑ ሓንሳብ ሓንሳብ ጽናሕ ሓንሳብ ከምኡ እንተኾይኑ ኣነ ብወገነይ ኣታ ስቕ እንዶ በል ሓንሳብ ብራዘር፣ ኣነ ብወገነይ ኣብዚ ቲክቶክ እዚ ዝጎስጎስዎ ጥራይ ልዕሊ 150 ሰባት ኣብ ግሩፕ ምሳይ ኣለዉ። ልዕሊ 150 ሰባት ኣብ ግሩፕ ምሳይ ኣለዉ። ተሰማሚዕና ብሓንሳብ ኣብ ሆላንድ ሰላማዊ ሰልፊ ንክንገብር ድማ ተሰማሚዕና ኣለና። ኣነ መስሪተዮ ምስ ብፆተይ ኮይነ ሰማያዊ ባንዴራ ሒዘ ኣብቲ መድረክ ንክመፅእ። ኣነ ፀላኢዮም እየ ክትብለኒ? ደሓን ፀገም የለን። ኣሕዋቶም እየ ክትብለኒ? ኣገባብ ግበር። ናይ ስቶፕ ስቶፕ ማን ስቶፕ። ኣታ ስማዕና ንዓ። እንዶ ስበር እያ ኣዛርበና እስከ ንዓ። ኦኬ ፀገም የለን። ሓንሳብ ስማዕ ወዲ ሃይለ ሓንሳብ ምሳኻ ይዛረብ የለኹን። ወዲ ሃይለ ሓንሳብ። ኣነ ብወገነይ ኣታ ወዲ ጋሽ ንዓን በለለይ ትበል ወይ let me finish man, let me finish. ኣወዳእኒ። ኣነ ለይቲ ኣታ ጽንሓኒ እንዶ ኣወዳእኒ ፕሊስ። ኣነ ክዛረብ ኣይመጻኹን። ኣነ ሓወይ ንዓሞ ሓንሳብ ሓንሳብ ነይ ንወዲ ሃይለ እዩ ዝምልሰሉ ዘለኹ። ኣነ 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 ሓንሳብ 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 ኣይገድፈካን ወይ ከወርደን ሓንሳብ ጽንሓኒ። ሓንሳብ ስማዕ ወዲ ሃይለ፣ ሰብ ደስ ዝበሎ ባንዴራ ተቐያሕ ሒዙ ዝመፀ ኣነ ኣብ ካልእ ማሕበራዊ መዳይ ኣይቅበላን እየ ተቐያሕ። ኣብዛ ሰለማዊ ሰልፊ ግን ህይወት ኣሕዋትና ፅናሕ ሓንሳብ፣ ህይወት ኣሕዋትና፣ ህይወት ኣሕዋተይ፣ ህይወት ብፆተይ ንምድሓን ንዓዲ ኣታ ዓለም ዓለም ኣይትበለኒ። ዓለም ንኩሉ ትፈልጦ እያ። ዓለም ዓለም ኣይትበለኒ። ቅድሚ እዛ ቀያሕ ባንዴራ ሰማያዊት ባንዴራ እያ ተሰቒላ። ኣነ ግን ከም ኣማን፣ ኣነ ከም ኤማ ቀያሕ ባንዴራ ሒዘ ክመፅእ፣ ሰማያዊት ባንዴራ ሒዘ ክመፅእ፣ ቀይሕ ባንዴራ ሒዙ ዝመፀ እውን ፀላኢ ኣይኮነን። ፀገም ዝበሃል የብሉን። ሓዊ ኢሉ ክሳብ ዝወፀ ኣርባዕተ ነጥቢ። ፀገም ዝበሃል የብሉን። ሶ ሰማያዊ ባንዴራ ሒዙ መፀ ፀላኢ ኢኹም ትብል ተኮይንካ ኣነ 150 ሰባት ማይ ገይረዮም ስቕ ክብል እየ። ሕጂ ስማዕ። ፅንኢት ስበኹ። ህይወት ሰብ ይጠፍእ ዘሎ ኣብ ባጭኹም ፅኢልኩም ዘየለ ፖለቲካ ኣይትሃብዎ። ሰብ ይጠፍእ ኣሎ። ጥኑሳት ሞት ኣለዋ፣ ስንኩላን ርሾን ኣለዉ። ዘየለ ፅሊ ፅሊ ኣብዚ መፂኹም ፖለቲካ ኣይስርሑ። ኣነ ኣብ ቅድሚ ኣምላኽ ንፖለቲካ ኢለ ኣይኮንኩን። ኣነ ሰማያዊ ባንዴራ ኣብ ክሳደይ ሒዘ ክመፅእ እየ። ቀይሕ ሒዝካ ምፃእ፣ ፀገም ዝበሃል የብለይን። ኣብ ጎነይ ጥራይ ኮይንካ ድምፂ ኣሕዋትካ ኩን። እንታይ እዩ ብዛዕባ ባንዴራ ብዝዛረብ? ካበይ ሃገር ኢኻ ተኢሎምኻ እንታይ ትብሎም? በል ሕጂ ስምዓና ደሓን። መልሲ ኣለኒ። ኤርትራ ብል መልሲ ኣለኒ። ስለምንታይ ባንዴራ ገይረ እያ ንዓዲ እሞኩም ዛትያ? ኣታ ከምዚ ሰማዕካ ደሓን ደሓን ወልፉ ኩላ ሰብ ተዓምፂፃ እያ፣ ከፊእዋ ኣሎ። ወዲ ሃይለ ተዓየ ደሓን። 150 ሰባት ሒዙ ከይዱ ኣበይ ዓድኻ ተኢሎሞ ክምልስ ኣይክእልን እኮ። እወ፣ ኣበይ ዓድኻ? እዛ ባንዴራ እዚኣስ ናይ መን እያ እንተ ኢሎሞስ እንታይ እዩ ክብሎም? ናይ ኮንጉራዛብ ኢሉ ብሎም። እሞ ኮንጉራዛብ ኬድካ ጥርዓሎም። ኣውሪእዎ። እንታይ መዓት ወረ። ንሕና እኮ ዓለም ክሰምዓና እቲ በቃ በቲ ሕጊ ናይ ዓለም ክንከይድ ኣለና። ብስምዒት ኣይኮነን። ዓለም ብራቮ። በቲ ንሕና ምስ ዓለምና ኮሚኒኬሽን ንገብር ዘለና። ንሕና ንፈልጣ ባንዴራ ተቀያሕ በቃ ብድሕሪ ትሪእዋ ዘለኹም ኣብቲ ስእሊ ብኣይና ንሕና ንኸይድ በቃ። ንስኹም ናይ ባዕልኹም ዓለም ትፈጥር ተደሊኹም ከመይ እዩ እዚ ጉዳይ በቃ ንሕና ምስ የለና በቃ ኣብዚ ስራሕ። ክንደይ ዘይፈከሩ ናይ ሱዳን ተላዒሉ ነይሩ፣ ናይ ሊብያ ዓመት ኣብ 2022 እውን ከምዚ ነይሩ ገለ መለ ብለካ ኣለኹ። ንሕና ሲ እቲ ሽግርን መከራን ሲ መሊሱ ኣንቂሕና እዩ ማለት ሲ ንዓና ሲ ሕርነና ብልቢ። ስለዚ ንሕና ከዓ ደቂ ጨዋታ ስለ ዝኾንና ኤርትራውያን ብልቢ እዞም ኣሕዋተይ ከዓ ኣምላኽ መዋፅኦ ፍጠረልኩም ሓንሳእ እሞ ኣቦታትና ሲ ኩሉ ሻዕ ዋላ ዓውዲ ከውድቑ ከለዉ ሲ ንኣምላኾም ኣሚኖም ንፅባሕ ማይ ከም ዘይመፅእ ፈሊጦም እዮም ዘውድቕዎ ብልቢ። ዋላ ዘርኢ ክዘርኡ ከለዉ እውን ፅባሕ ማይ ክመፆም ኢሎም ትም ኢሎም እዮም ዝዘርእዎ። ስለዚ ኣምላኽ ንኩሉ መዋፅኦ ኣለዎ ብልቢ እብለኩም ኣለኹ። ነናትና ዕድል ኣለና። ኩሉ ሻዕ በቲ ዘለና እምነት ከዓ ንሕግዘኩም ኢና፣ ክንፅለለኩም ኢና። ካብዚ ዘሎ ግዜ ግን ሰብ ክኾኖ ዘይግብኦ ወፂኡ ኣብ ፈቐዶ ፖለቲካ ንቕሓት ናይ ፖለቲካ ዘይብሉ ብባንዴራ ክበኣስ ነንሕድሕዱ ክባላዕ ውዕል ስለ ዘሎ እስኹም ኣምላክኩም ለምኑ። ንሕና ከዓ ኣብታ ዘላትና ግዜ ብዝኾነ ይኹን መዳይ ከዓ ንሕግዘኩም ኢና። ንዓኹም ኣታክ ዘይገብር መንገዲ ማለት እዩ። በቲ ዓዲ ብኡ ስለ ዝሓለፍና 2014 15 ብኡ ኢና ሓሊፍና። ኩሉ እዩ ሓሊፉ። ሕጂ ገሊኡ ክሕሱ ተዘይኮይኑ ከቢድ ከም ምዃኑ ንፈልጥ ኢና። ስለዚ ኣጆኹም ኩሉ ሻዕ ከዓ ዘይምለስ ግዜ እምበር ዘይሓልፍ ሽግር የለን። ስለዚ ሓፂን ብሓዊ ይተብዕ፣ ንሕና ከዓ መከራ ትቢዕና እዩ። ነቲ ዘለኹሞ ከዓ ብትብዓት ኪድዎ፣ ተጠንቂቅኩም ኣሕዋት፣ ሓወይ ሓወይ ተባሂልኩም ኪዱ። ስለዚ ኣይትሕመቑ፣ ኣለና ኣብ ጎንኹም፣ ፀገም የብሉን። ብልቢ ብኣኹም ንሓስብ ኢና። ቪድዮታት ንርኢ ስለ ዝኾና ሲ ለይትን መዓልትን ንሓስብ ኢና። እቲ ንዓኹም ኣታክ ዘይገብር ነገር ከዓ ክንገብር ኢና፣ ፀገም የብሉን። ተስፋ ዘለዎ ዘረባ ንዛረብ ከዓ ኩልና። ስለዚ ኣጆኹም ኣጆኹም ኣሕዋተይ። በቃ። በቃ ብራዘር፣ ከምዚኣ ኢልካ ተዛረብ እምበር ኣይኮነን እዚ ንኤርትራ ተመለሱ ዶ ገለ መለሲ። ዋ። ንዓንዲ ግደኻ ኣይትመለስ። እዚኣ ሽግር። ኣብዚኣ ሲ እዛ ንኤርትራ ተመለሱ ብራዘር። ኣታ ግደፍ እንዶ ብዛዕባ ናይ ኤርትራ ምምላስ ኣይኮነን ዘሎ እቲ ቶፒክ። ብዛዕባ ኣሕዋትና ሲ እንታይ ይገብሩ ከም ዘለዎም ናይ ገዛ ባዕልኻ ሓሳብ ኣምፂኻ ተዛርብ እምበር ብዛዕባ ኤርትራ ምምላስ ኣይኮነን ዘሎ። ኩሉ ሰብ ነናቱ ሓሳባት እንዲ ዘምፅእ። እወ ደሓን እንታይ ድመሲልካ ሕጂ ብዛዕባ እዚ ቀዳምነት ኣይሓሰብዎ ንሶም። ከምዚ ስማዕ እንዶ ስማዕ እንዶ፣ ኤርትራዊ ኣብ ሊብያ እንዳመተ እንከሎስ ናብ ኤርትራ ተመለስ ኢልካዮስ ዝገደደ ሞቶ ኣሎ እኩኹም ትብሉና ዘለኹም። ርእሱ ዝኸኣለ ፖለቲካ እኩኹም ትሽቅጡ ዘለኹም። ኣንታ ኣቶ ብዛዕባ ናይ ኤርትራ ሲ ግደፎም ብለካ፣ ብዛዕባ ህይወቶም ዘለዎ ሕጂ ሲ ካብ ሊብያ መፅእ ይዛረብ ኣለኹ እንዳበለካ እንተ ዘዛረበ ሲ ኣነ ክዛረብ ይቕድሚኡ እንተ ኢልካ። ኣብ ሞት ኣለኹ ብለኒ ኣሎ፣ ኣብ ሞት ኣሎ። ካብቲ እሞ ብዛዕባ ህይወቱ ሕሰብ። ኣብ ህይወት ኣለኻ ኣፍልጦ ተለካ ኣብዚ ከምዚ ቦታ ኺድ። ከምዚ ግበር ኢልካ እውን ከተማኽር ትኽእል ኢኻ። ተረዲእካኒ ኣለኻ? ካብ ነጢርካ ግን ኤርትራ ተመሊስካ ብዛዕባ እሶም ዘየለውዎ ሕጂ ድሓር ከኣ እቲ ውሳነ ናቶም እዩ። ተረዲእካኒ ኣለኻ? ካሊእ ተሰደድ ኢለ ከማኽሮ ናብ ዓዱ ክምለስ እንተኸኣለ ተሰደድ ኣይበልካዮን። እቲ ናይ ምስዳድ መንገዲ ዝተዓጽወሉ ክብለካ። ክላእ ክትዛረብ ጥራይ ኢኻ ትደሊ ኣለኻ እምበር እቲ ሓሳብ እውን ኣይትቕበሎን ኣለኻ ሓቢቢ። ኖ፣ ንስኹም ኢኹም ዘይትቕበልዎ ዘለኹም። ሓደ ሰብ ንስኹም መን ኢና? ንስኹም መን ኢና? መን እዩ ተዛሪቡ? ናብ ዓዶም ክምለሱ ኣታ ኺድ እንዶ ልዕሊ ማንም ብለካ ኣለኹ። ልዕሊ ማንም ነብሶም ሲ ብለካ ኣለኹ። ልዕሊኦም ዘፍቅራ የለን። ተረዲኻኒ ኣለኻ? ዓዶም ተተመሊሶም ከዓ መሬቶም መረበቶም ብለካ ኣለኹ። ኩልና ኤርትራውያን ንሕጎሰሉ እዩ። ጸገም ትበሃል የብሉን። ንዕኡ ክገብሩ ተኾይኖም ግን ብለካ ኣለኹ። በቲ ሊብያ በቲ ሰሃራ ዝመፅዎ ዘይኮነሲ ሕጋዊ መንገዲ ተኸቲልካ ብለካ ኣለኹ። ክሞቱ ይሓይሽ ኣብቲ ሊብያ? እንታይ ክገብሩ እዮም ኤርትራ ክምለሱ? ኣታ ናይ ምግባር ገለ እንዶ ዋይ ኣቶም መንእሰያት እስኹም ሲ ብልቢ ብለኩም ኣለኹ። እስኹም ኣብኣ ክትተርፉ ነይርኩም። ኤርትራ ምለስ እስኹም ኣብኣ ክትከዱ ነይርኩም። እዞም ኣብኣ ዘለዉ ክወፁ ነይርዎም መሳኪን። እስኹም ሲ ብለካ ኣለኹ ብልቢ እስኹም እኮ ክልቲኹም ሕጂ ትካትዑ ዘለኹም ህይወትኩም ዘይትመርሑ ኣብ ኤውሮጳ ተሰዲድኩም ሲ ብለካ ኣለኹ። ነቲ ዕድላት ተዋህብኩም ዘይትጥቀምሉ መንእሰያት እኮ ኢኹም እስኹም። ብልቢ ብለካ ኣለኹ። ከምዚ ዓይነት ሓሳብ ካብ ኣብዚ ምዕቡል 21 ክፍለ ዘበን ብጣዕሚ እዩ ዝሕዝን። ስለዚ ተስፋ ህብዎ። ደሓን ብሮ ብሮ ደሓን ክረዳእኩ ዋላ እዞም ናይ ሊብያ ዋላ እውን ክንምለስ ኢሎም ዋላ እዚ ዘሎ ሰብ ዋላ ክምለስ ኣለዎ ገለ እንተ ደኣ ተበለ ንዓና ደኣ ምራድና ይትንክፈና እምበር ዋላ እቲ ክምለስ እንተ ደኣ ተወዲኡ እቲ መንግስቲ እንድሕር ወዲእዎ ዋላ ሓንቲ ዋላ ድምፂ ጌርካ ዋላ ጌርካ ዋላ እቲ መንግስቲ ኤርትራ እንድሕር ተረኣድዮም ናብ ደብሎ የብሉን እቲ ሰብ ማለት እዩ። ግን ዓቕሚ እውን የብሉን ነዚ ኩሉ ሰብ ክምልስ። 3 ሚልዮን ዝኣክል ህዝቢ እዩ ዘሎ ኣብዚ። ዓቕሚ እውን የብሉን። ብኸመይ ምኽንያት እዩ ክመልስ? ግን እስኹም ትትጋለኩም እቲያ ድምፂ ጥራይ በቃ። ሕጂ እቲ ጫው ጫው ከምዚ ዶ እቲ ባንዴራ ዶ ገለ ዶ ደይኮነ ባንዴራ ዋላ ኩላኹም ነናትኩም ባንዴራ ጌርኩም ኤርትራውያን ክንደይ ህዝቢ ሰላማዊ ሰልፊ ግበሩልና። ከባቢ 3 ሚልዮን ክንደይ ዝኸውን ህዝቢ ኢልካ? ኣብ ሊብያ ከባቢ 3 ሚልዮን ን3 እንታይ ኤርትራዊ ማለት ጸሊም ዝበሃል ይኽእል እዩ። ንዓባ በጃኻ ኤርትራዊ ብሓፈሻ ማለት እዩ። ስደተኛ ብሓፈሻ እዩ። ስደተኛ ብሓፋሽ። ኣታ እዚኦም ይብለካ ኣለኹ እዚኣቶም ኤርትራዊ ብሓፈሻ እዩ ማለት እዩ። ኣብ ሊብያ ኤርትራ ዝበሃል ሃገር ኣላ ድያቶም ሰባት? እዞም ስሑቕ ዘለዉ ኣውርዶም። ሕጂ ደሓን ዋላ ሓንቲ ኣፍልጦ ምዝራብ ጽቡቅ እዩ። ስሓቅ ግደፉ፣ ስሓቅ ግደፉ። እሱ ማለት ብሓፈሻ ኣብርሃም ኣብርሃም ንስሓቅ ኣይኮና እንተለና እንታይ ኣውርዶም ትብሉ ኣለኹም? ከመይ እንታይ ጌርና ኢና? ብሓፈሻ ኣብርሃም ኣብርሃም እንታይ ይብለና ኣሎ መስለካ? ኣብርሃም ኣብርሃም እንታይ ይብለካ ኣሎ መስለካ? 3 ሚልዮን ኤርትራዊ ኣብ ሊብያ ኣሎ። ንሱ ከዓ በቃ ናብ ኤርትራ ክመውት ኣይደልን፣ ናብ ኤርትራ ክምለስ ኣይደልን፣ ዝገደደ ሞቶ ኣሎ ብለና ኣሎ። No, I think ማለት ብሓፈሻ ማለት ስደተኛ ብሓፈሻ። ሓንሳብ ሓንሳብ ኣነ እንደ ተዛሪበ እያ ከብራልኩም። ኣነ ኤርትራዊ 3 ሚልዮን ኣሎ ኢለ ድየ? መጀመርያ እቲ ሙሉእ ሓሳብ ደይ ትሰምዕ ኣብቲ ሚልካ ፍርዲ ዘይብሉ ኣታ ዘይምላገጥ እዮም ዘለዉ። በዓል ወዲ ሃይለ ይስሕቕ እዮም ዘለዉ። 3 ሚልዮን ሕማም ዘለኩም ኣነ ሚት ገይረ ኣለኹ። ክልቴኹም ትስሕቑ ኢኹም ዘለኹም፣ ተሽካዕልሉ ኢኹም ዘለኹም። ምናልባሽ ኣብዚ ሓውን ሓፍትን ዘይብልኩም ክትኮኑ ትኽእሉ ኢኹም። ተረዲእኩምኒ? ኣብርሃም ግን ስምዓኒ፣ መጀመርያ እንደ ኣነ ኣትየ ስጋብ ሕጂ ተዛረብኩን ጸኒሐ። ነታ ዝረኣኹልካ ቪድዮ ንዓያ ክዛረብ ኢለ መጀመርያ ስጋብ ሕጂ ኣይዛረብን። ተረዲእካኒ? ኣብሪሞ ትሰምዓኒ ኣለኻ? ሕራይ ተዛረብ። ኦኬ፣ ተዛረብ ኣርፍ። ሕጂ ነታ ቪድዮ ምስ ረኣኹ ኣነ ሕማቕ ተሰሚዓትኒ። ማለት ከም መንእሰይ ልበይ ነብሰይ ልበይ ተተንኪፈ ተዛሪበካ። ምናልባሽ ከም ሓሳብ ኣምጺኻ ተነይርካ እንተትምለሱ ከመይ ኣሕዋተይ ካብ ሞት ገለ ገለ እንተ ተድኸውን ነይሩ ሓሳብካ ምተቐበልናዮ፣ እቲ ዝግባእካ መልስኻ ምሃብናካ። ተረዲእኻኒ? ሕጂ ንዓይ ድመሰለኒ ምጽእ ኢልካስ ኤርትራ ክትምለሱ ኢኹም ከምዚ በቃ ድተሓጎስካ ነቲ ነገር ይመሲልኒ ንዓይ። ከምኡ ተዘይኮይኑ ጸገም የብሉን። ከም ሓሳብ ተምጺኻዮ ኖ ኣነ እታ ከም ሓሳብ ኣብታ መጀመርታ ቪድዮ ናይ ትማሊ ተሪእኻያ። ተረዲእኻኒ? እዚ ግን እዚ ክነግረካ፣ እዚ ወዲ ጋሽ ግን ምጽእ ኢሉ ሲ ኣብሪሞ ታደ ዘቕረብካዮ ሓሳብ በቃ ፈትያ ገለ ምስ በለስ ኣነ ኸኣ ሓሪቐ ተናዲደ ብኸምኡ እየ ተዛሪበ። ተረዲኻኒ? ከም እንተ ኣምጺኻዮ ተነይርካ እቲ ሓሳብ ግን ወላ ሓንቲ። ንሕና ኸኣ እቲ ዝደሎ መንእሰይስ ኣይቅበሎን እዩ። እቲ ዝበልካዮ ኣይቅበሎን እዩ። ወላ ንመጻኢ እውን ቂም ከይሕዘልካ ንምባል እየ ኣነ ደይበ ኣብዚ። ዝኾነ ኖ ግን ዝሓወይ፣ ሓሲበ ነይረ ኻላስ። ኣነ እኮ በቲ ዓቕመይ ክሕግዘኩም ድሉው እየ። ንዓይ ተልኩምኒ ከምዚ እዚ ግበረልና ገለ ኢልካ ከማን ተነጊርካ ንስኻ ክገብሮ ተኽኢለ ክገብሮ እየ ኣነ። ተረዲእካ? ኣነ ሽግር የብለይን ክሕግዘኩም። ግን ከም ሓሳብ እየ ኣነ ንዓኹም ማለት ኣብ ኣፍሪካ ኣለኹም፣ ኤርትራ ሕጂ ኣዝዩ ርሑቅ የለን ካባኹም። ካብ ኣብኡ ላላ ከም ሓሳብ ተኾይኑ ጸገም የብሉን ዝዓርከይ። ኣነ ኤርትራ ዓድኹም ሰብ ዓዲ ሃንደበት ምጽእ ኢልካ ተዛረብካያ ዘረባ ይመሲልኒ ነይሩ። ማንም ማንም ኣብ ስደተኛ ኤርትራ ኣይቅበሎን እቲ ዝበልካዮ ንስኻ። ይቕበል እየ ድብል ወላ ሓደ ሰብ የለን፣ ወላ ሓደ ሰብ ዝቕበል የለን ነቲ ምምላስ። ከም እንተ ተኾይኑ ግን ጸገም የብሉን ዝዓርከይ፣ ተቐቢልናዮ ኣለና ተዛረብካዮ ዘረባ ግን ኣይከውንን እዩ። ዝኾነ ሰብ ዝቕበሎ የለን። ኦኬ፣ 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 ታንክ ዩ ኣብርሂሞ። እንታይ ድዩ መስለካ፣ ኢትስ ላይክ እቲ ናብ ኤርትራ ምምላስ ሲ ኦፕሽን ገይሮምስ ኣይወስድዎን ኣለዉ። ኣብ ሽመልባ ሲ ተጋሩ ክልምኑና እንከለውስ ቅጫ ንህቦም፣ እንጀራ ንህቦም፣ ኖ ኣይንደልን ኢና፣ ካሽ ኢና ንደሊ፣ ቅርሺ ኢና ንደሊ ብሉና ነይሮም። የማርፅዋ የብልናን፣ ጩሩ ብዓማ ትሕጎም፣ ዘለና ተቐበሉ፣ ተዘይደሊኹም ከዓ መዓዝ ሰላማ ንብሎም ነይርና። ተረዲኻኒ ኣለኻ? ሶ ሕጂ ጩሩ ብዓማ ትሕጎም፣ ንሕና ከዓ ምስ መንግስትና ዲፕሎማሲ ጌርና ድዩ ካሊእ ካሊእ ነገራት ማዕረ ማዕረና ወይ ልዕለ ልዕለና እውን እቲ መንግስትና ስለ ዝሓልየሎም እቲ ዝቐረበ ነገር ናብ ዓዲ ንክምለሱ እዩ። ስደቶም ክነናውሐሎም ሲ ኣይንፅዓር። ምክንያቱስ ኣብ ኣሜሪካ ናይ ስደተኛታት ፀገም ኣብ ምንታይ ጥርዙ በፂሑ ኣሎ፣ ኣብ ኣውሮጳ ኣብ ምንታይ ጥርዙ በፂሑ ኣሎ፣ ኩሉ ሲ ንከታተሎ ኢና ዘለና። ዝኾነ ይኹን ገበናት ሲ ነቲ ስደተኛ እዮም ስኬፕጎት ዝገብርዎ። ሶ ሕጅስ ኣብዚኣ ሲ ሂፖክሪሲ ርኤ፣ ሂፖክሪሲ በቃ ስኡ ኢልካ ሓሶት ኣዝዩ በቃ ዶሮና ክንድግዛዕ ዝኾን ዶሮና ሲ ርኤ። ኣብ ሞት ኣለዉ ኢሎምኻስ በቃ እሞ ካብ ሞት ነድሕኖም ኢልካ ሓሳብ ተምጻኻስ ኖ ኣብ ኤርትራስ ክሞቱ እዮም። ኣብ ኤርትራ ኮይኖም እኮ ሓጉዙኒ፣ ቴሌፎን ደዊሎም ናብ ኣሕዋቶም ንመውት ኣለና ሓጉዙኒ ኡይ እኮ ይብሉ ነይሮም። ኣብ ሊብያ እዮም ከምኡ ዝብሉ ዘለዉ። ሶ ሕጂ ኣብዚኣ እንታይ እየ ክርኢ ጸኒሐ? ሂፖክሪሲ። ልክዕ ከምቲ እንጀራ ሂብካዮ ወይ ቅጫ ሂብካዮ ትግራዋይ ኖ ቅርሺ እየ ዝደሊ ዝብለካ ዘሎ፣ ኣብዚኣ ከዓ ከምኣ እየ ዝሰምዕ ዘለኹ። ናብ ኤርትራ ተመለሱ፣ ናብ ኣዴኹም፣ ናብ ኣሕዋትኩም፣ ናብ ስድራኹም ተመለሱ። ኣብ ኣፍሪቃ ሲ ቀርኒ ኣፍሪቃ እውን ብሓፈሻዊ እታ ተረጋግእት ሃገር ዘላ ስሳ እያ ተበልካዮም ሲ ኖ ይብሉኻ። ሶ ሕጂ ሰብ ዘለዎ እዩ ክበካ ዝኽእል። ተረዲኻኒ ኣለኻ? ሰብ ዘለዎ እዩ ክበካ ዝኽእል። ኣብዛ ስደት ከዓ ናትና መነባብሮ እንታይ ትመስል፣ ወላ ኩርማጅ ገይሮም ሕቆና ተዘይሃረሙና ብምንታይ ሲስተም ገይሮም ሕቆና ሃርሙና ስለ ንፈልጦ፣ ቢል ናይ ገዛናን ካሊእ ወፃኢታትናን ስለ ንፈልጦ፣ ንባዕልና ፅቡቕ መነባብሮ ስለ ዘይብልና ንዓኣቶም ከዓ ኣብዚ ምስ መፁ ከዓ ላዕልን ታሕትን ቅን ብዙሕ ክስታያት እዩ ዘሎ። እታ ዝቐለለትን ዘበለትን ነገር ዓዶም እመለሱ። ፅባሕ ኣብ ባሕሪ ተጥሒሎም ኣሕዋትና ኣሕዋትና ኢልኩም ሽምዓ ምውላዕን ካሊእን እዚ ናይ ሓሶት ንብዓትን ካሊእን ግደፍዎ። ናብ ዓዶም ይመለሱ ትብሉ ተኾንኩም ይመለሱ። ኣብቲ ናብ ዓዶም ይመለሱ ዝብል ሓሳባት ግን በቃ ንፀጋም ኣቢልካስ ክምለሱ ይብሎምን ገለታት ወላ ባንዴራኹም ሒዝኩም ውፁ። ባንዴራ ሒዝና ናብቲ ሰላማዊ ሰልፊ መፂናስ ግን ንዓዲ ዘይምለስሉ፣ ባንዴራ ሒዝናስ ንስደት ንክጠፍኡ ኢልናስ ባንዴራ ሒዝና ክንድግፍ፣ ኖ፣ ከምኡ ዝበሃል ነገር የለን። So yeah, thank you Mike. ያ፣ ናይ ብሓቂ ኣነ እውን ኣብኣ እያ ዘለኹ። ክገርመኩም እዚ ካብ ሊብያ ኮንኩም ሕጂ ናብ ኤሮጳ ኣተና ኢልኩም ትሓሙ ዘለኹም፣ ኣብ ኤሮጳ ምስ ኣትኹም ከምዚ ንሕና ልምስ ኢልና ዘለና ሓሚምና ዘለኹም ትሓሙ ምዃንኩም ፍለጡ። ምናልባት ንዓኹም ከምዚ ኣንጻርኩም ንኸይድ ዘለና ይመስለኩም። ምክንያቱ ከም ልክዕ እዚ ቆልዓ ዝብለኩም ዘሎ ኣንተ እውን ከማይ ኢለኩም፣ ኣብ ኣፍሪቃ እታ ዝሓሸት ሃገር፣ እታ ዝመቀረት ሃገር ኤርትራ ጥራይ እያ ዘላ። ዝቕተል የብላ፣ ዝስርቕ። ስለዚ ካብ ሞት ንስኹም ደይትምለሱ። ስለዚ ጭንቀት ኣለኩም፣ ንስኹም ደይትምለሱ። ኤርትራ እታ ዝመቀረት ኮይና እንታይ እዚኦም ደይኮን ዘረባ ዝዛረቡ። ሓንሳብ ኣታ ወዲ ሕጂ ሱቕ በል። ሕጂ ንሕና ንብለኩም ዘለና ካብ ህይወትኩም ትሓልፍ ከምኣ ትሕሸኩም። እንተ ደኣ መፂኹም ከዓ ፅቡቕ፣ ፅባሕ ንግሆ እዛ ባሕሪ ከዓ ብምንታይ ክሰግሩ? ብጓማ እዮም ክሰድኹም። ስለዚ ብዝኾነ እዚኣ ወደሓንኩም፣ በዚ ኣብ ልብኹም ሕዝዋ። ናብ ኣዴኻ ምምላስ ገበን ኣይኮነን፣ ኣብ ዓድኻ ምምላስ ገበን ኣይኮነን ኢና ንብለኩም። ብዝኾነ ብሩኽ ለይቲ። ለይትኻ ትቀለጥ። መዋእልኩም ኣፍቅረልኩም። ትቀለጥ ጥራይ ኢልካ ብእውነት። ዋ። ዋ። እንታይ ኣኺልዋ ታርስ እዚኣ ጥራይ ትሓስብ? ንዛረብ ዶ ኣሕዋት ሓንሳብ? ካብ ሓሳብ፣ ካብ ሓሳብ፣ ካብ ርእስኻ እቶ ወዲ ናይ ሰበይቲ እቶ። ሰላም ሰላም፣ ከመይ ጸኒሕኩም? ከመይ ጸኒሕኩም? ሰላም ዲ ኣሕዋተይ? ቤላ ቤላ። እንታይ ኢና ክንብለኩም? ወላ ሰላም ሓንቲ እግዚኣብሔር ዘረባኹም ኩሉ ክንሰምዖ፣ ዘረባኹም ክንሰምዖ ጸኒሕና እንዲና። ሰምዑ ኣለኹም? ያ፣ ቀጽል። ያ፣ ያ፣ ያ። ቀጽል እባ ብራዘር። ያ፣ ከምዚ ዘጋጥም ዘሎ ኣብዚ ሊብያ ሰብ ንባዕለይ ኣብዚ ሊብያ እንድየ ዘለኹ። ሰሚዐ ጸኒሐ ዘረባኹም ኩሉ ማለት እዩ። ክንደይ ሰብ እዩ ዘሎ ኣብዚ ተሰባቢሩ፣ ክንደይ ተሃረመ ኣሎ፣ ክንደይ ድመተ እውን ኣሎ። ተረዲካኒ? እዚኦም ከምዚ ንኤርትራ ከምዚ ድብሉ ዘለዉ፣ እሱ እንተ እቲ ኣምላኽ ገይርዎ ክንምለስ ኢና፣ ናይ ኣምላኽ እዩ። ሰብ ተዛሪቡ ይኮነን። እስኹም ግን እቱ ድብልኹም ዘለዉ ድምፅኹም ኣስምዑልና ብልኹም ኣለዉ። እስኹም እቲ ድከኣለኩም ጥራይ ግበሩልና። ተረዲካኒ? ኣብቲ ዘለኹሞ ናትኩም ስለ ዳሓሽ ካብዚ ዘለናዮ ንሕና እስኹም ድምፅኹም ኣስምዑልና። ነቲ ሰብ እውን ነቲ ብዚ ዘሎስ ተስፋ ቆሪፁ ዘሎ መሊስኩም ተስፋ ከም ተቆርፅዎ ዘለኹም ንኤርትራ እንተ ንኤርትራ ትብሉ ኣለኹም። ተረዲካኒ? እዚ ዝዛረቦ ዝፀንሐ ሲ እንታይ ክንደይ ሰብ እያ ዘላ ብተስፋ ዝቆረፀት? ምሽ ነዛ ሓገዝ ትሓትዋ ዘለኹም፣ ነዛ ሓገዝ ትሓተኩም ዘላ ሕጂ ኤርትራ ኢልኩማስ እንታይ ስምዓ? ኩላትና ነንሕና ንፋለጥ ኢና ማለት እዩ። ክንደይ ሕክምና ኮለል ትብል ኣላ፣ ንባዕላ እንዳፈርሀት ሒዛቶም ተሰበሩ ሰባት፣ ክንደይ ሕቆኦም ተሰበሩ ክሃድሙ ክነጥሩ ብዓማራት። ነዚ ከዓ እስኹም ሕለዩ። እንታይ ይስምዖም በሉ፣ እቶም ትዛረቡ ዘለኹም ሰባት ማለት እዩ። እንታይ ይስምዖም? እንታይ ንዛረብ ኣለናስ በሉ። ኣብ ማስ ሜዳ ኮንኩም ኢኹም ትዛረብዎ ዘለኹም። ኩሉ ይሰምዖ ቀኒና ኢና ትበሃል ዘሎ። ተረዲካኒ? እስኹም ግን ትደዓቕመኩም፣ ትከኣለኩም፣ ተኣኪብኩም ኣሕዋት ኢኹም። ደጋፋይ ኩን ተቃዋማይ ኩን ኣሕዋት ኢኹም ንስኹም። ደቂ ሓንቲ ሃገር፣ ደቂ ኤርትራ ኢኹም። እዚ ተቃዋምነት ገለመለ ኣየድልየኩም እዩ። ኣብዚ ግን ድምፂ ኣሕዋትኩም ኩኑ። ሊብያዊ ተረዲእኩምኒ? ሕራይ እስከ ክነውፅኦም ኢና ኢሎም ዝዛረቡ ኣለዉ። እዚ ክነውፅኦም ኢና ንግብፃውያን ኢና ክንገፍፍ ዶ ንነጀር ኢና ክንገፍፍ ይብሉ። ንዓና መፅቀጢ እዮም ዝገብሩና ዘለዉ ክርዳእኩም። ወላ ሓደ ድሃይ ዝገበረ የለን ተኣሰረ። ወፂኡ ክብሉ ቀኒዮም። ቁሩብ ሰባት ወፂኡ ካብዛ ጎረቤተይ ወሲዶሞም ማለት እዩ። ውሑዳት ሰባት ወፂኦም ኣለዉ ኢሎምና። ዝወፀ ሰብ ግን የለን። በቲ ዝኣተዉ ኣሃጥሙ እዮም ዘለዉ። ኣበይ እትዎም ኣለዉ ኣይንፈልጥ ኢና ዘለና። ንስኹም ብትከኣለኩም ዓቕምኹም ድምፂ ኩኑና። ኡይ በሉ። ወላዲትኩም ዘክሩ። ተረዲኹምኒ? ክንደይ ኣዋልድ ኣሕዋትኩም እየን ኣብዚ ዓርባ ዘለዋ። ክንደይ ማይ ውዑይ ነንሕደን ብክንደይ ጭንቀት ሰብ ክሃድም ነንሕዱ ላኻኸም ኣሎ። ብታክስን ገለን ጠፍእ ኣሎ ሰብ። ዕጅብ ኣይብሎምኒ። ቪድዮ መመሊኦም ሸር ይብሉና ኣለዉ ክንሃድም ከለና። ሊብያዊ ሸር ድብለና ዘሎ እዚ ኩሉ። እዚኣ እታ ድብለኩም ኣነ፣ እስኹም ኣሕዋት ኢኹም፣ ተፋቐሩ፣ ተሳነዩ፣ ንኣሕዋትኩም ድምፂ ኩኑ። ሊብያዊ ዕጅብ ኣይብሎን። እዚ ዘረባ ዝተዛሪብኩሞ ጠቕላላ ኣይሰምዑን፣ ኣይግደሰልኩም ኢኹም። ምሽ እስኹም ኣብ ማስ ሜዳ ኮንኩም ተዛሪብኩሞ፣ ዓለማት ተዛሪበን ኣይሰምዕን እዩ ሊብያዊ። ጽቡቅ ጌርና ኢና ንፈልጦ። ሽዱሽተ ግዜ ሸውዓተ ግዜ ባሕሪ ዝፈተና ኢና ንሕና ኣብዚ። ሰላም ምሸት ኣሕዋት፣ ነዚኣ ክዛረበኩም እየ መፅየ። ሰሰናዩ ሰላም ንፍቕርን ንዓኹም። ኣጆኻ ኣጆኻ ኣብርሃም። ኣብርሃም ክንዛረብ ዶ? ሰላም ሰላም ፊሊ ሓውና ተዛረብ። መጀመርታ ኩላትኩም ከመይ ውዒልኩም? ጽቡቅ ክትኮን ተስፋ ገብር ማለት እዩ። ሓባ ምጻይ። መርሓባ ምጻይ። እንታይ እስከ ኣብዚ ናይ ሊብያ ሲ ተደጋጋሚ ዘይትምለሱ ዘይትምለሱ ትብለኹም ማለት እዩ። ሓደ ነገር ክርዳእኩም፣ ኣብ ህይወቶም ንሶም ጥራይ ክውስኑ ዝኽእሉ ክምለሱን ዘይምለሱን እቲ ዝምልከት ንዕኦም እዩ። እንተ ደኣ ክምለሱ ደልዮም ኮይኖም ካባኹም ዝጽበይዎ ኣይኮኑን። ርእሲ ኣለዎም፣ ባዕሎም ሓሲቦም ክምለሱ ይኽእሉ እዮም ማለት እዩ። እዚኦም ሰባት እዚኦም ግን ብዛዕባ ምምላስን ዘይምምላስን ኣይኮኑን ዝዛረቡ ዘለዉ። እዚኦም ሰባት እዚኦም ኣብዚኣ ዘለናያ ግዜ ካብታ ገዝኦም ኣውፂኦም ሰጉናን ጋፍዑናን ስለ ዘለዉ ኣብቲ ኤምባሲታት ናቶም ኮይትኩም ሓጉዙና ፀግዕኹና እዮም ዝብሉ ዘለዉ። ዋ እንታይ ተመለስ ተመለስ ኢልካ ዘረባ ንኽምለስ ሕማቕን ፅቡቕን ኣይፈልጥ ኢልኩም ትሓስብዎ ዲኹም? እሱ ዋ እንተ መሪርዎ እንተ ተወዲእዎ እኮ ባዕሉ ክምለስ ይኽእል እዩ። ኣብ ኢዱ ናብ ክስታይ እኮ እዩ ዘለዎ። ሕጂ ኣብዚ መፂኻ እዚ ለባም ለባም ምፅዋት ገለ እስኻ ከይትሕለፍ ተመለስ ቅድም ተመለስ ኣብኡ ኮንካ ንዓ ተመለስ ንዓኡ ተበሎ ምስ ኣትኻ ማለት እዩ። ስለዚ ሲ ከምዚ ዘይከውን ተስፋ ጌርኩም ንዑ ክትቆርፁ ንዑ ክትሃርሙ ንዑ ክተብሉ ኢልኩም ዘይኮን ዘረባታት ኣይትዛረቡ ማለት እዩ። እዚ ሰብ እዚ እዚኦም ሰባት እዚኦም ማለት እዩ ሓጉዝና ካብ ገዛ ኣውፂኦም ሰጉና ኣለዉ ፀግዕኹንና ተዛረቡልና ብሎ እዚኣ ፅፍፍቲ እያ። ወላ ሓንቲ ይብሉን ካልእ ካብታ ኣፎም ድወፀት ዘረባ ኣብ ተግባር ንግብረሎም እንተ ደኣ ምለሱና እንተኢሎም ከዓ ንገብረሎም ማለት እዩ። እቲ ዝምልከት ንዕኦም እዩ። እቲ ሶም ዝብልዎ ዘለዉ ዘረባታት ሰሚዕና ኣብ ተግባር ተንገብሮ እዩ ዝሓይሽ እምበር ናትና ኣጀንዳ ናትና ሓሳባት ኣምፂና ዘይከውን ኣብ ርእሶም ዘይነበረ ጌርና ንምንታይ ንጨንቆም ኣለና? እንታይ ስለ ዝገብሩ እዮም? ነዚኣ ሰላማዊ ሰልፊ ንሰላማዊ ሰልፊ ምውፃእ ተኣብዮ ሕጂ እንታይ እስከ ሓደ ነገር ከረዳእኩም ማለት እዩ። ሰላማዊ ሰልፊ ክንደይ ግዜ ዝግበር ኣብዚ ወፃኢታት ማለት እዩ። ሕጂ እቲ ናይ ልብና ክንዛረብ ኢና ማለት እዩ። ስኢልካ ዝሕብእብእ ወይ ድማ ክሱ ክሕጉስ ንክሱ ከብል ኢለ ኣነ ዝሓወል ዘረባ የለን ማለት እዩ። ድኾነ ብኤርትራውያን ኣብ ዝተፈላለየ እንተ እዚ ናይ ፌስቲቫል ክግበር ከሎ ድዩ ናይ ገለ ክግበር ከሎ ንምንታይ ንኽዕፆ ሰላማዊ ሰልፊ ከማን ውፃእ እዩ ኣይኮነን ንሰባት ማለት እዩ። ኣብ ዝኾነ ይኮን ኣብ ሰላማዊ ሰልፊ ንሳተፍ ድኾነ በዚኦም ናይ ተቃውሞ ነገር ዝግበር ኣደራዕ ኣብቲ ልዕሊ ህዝቢ ወይ ድማ ብሕጋዊ ብእምንን ገለ መፂኦም ካርቦም ከሎ ስለምንታይ ከም ዝግበር ኣሎ ልዕሊ ህዝቢ ኢሎም ዝዛረቡ ንሕና ዲኮና። ስለዚ እሶም ከዓ ከምኣ ማለት እዩ እቲ ብልዕሊኦም ዝወርዶ ኣሎ በቲኦም ህዝብን በቲ ፖሊስ ናይቲ ዓድን ነቲ ኤምባሲ ኣብ ነፍሲ ወከፍ ኣብ ኤሮጳታት ዘለዉ ከድና ንዛረበሎም። ፊሊ you know ዲፋክቶ እዩ እቲ መንግስቲ ናይ ሊብያ right? ዲፋክቶ እዩ። ከምዚ መንግስቲ ኤርትራ ኤምባሲታት ዘለዎን ክስታይን ሓደ መንግስቲ ዘለዎ ከምኡ ይኮነን። ክልተ መንግስቲ ድዮም ገለ እዮም ዘለዉ። ዝተፈላለየ ክስታይ እዩ ዘሎ። ኣበይ ከይድካ ንመን ኢኻ ክተስምዕ? መንግስቲ ተልዩ ሰማዒ ተልዩ ኢኻ ንዕኡ ከይድካ ትነግረሉ ምሽ የረድኦ። ኣብታ ተመለስ ዝበልካያ ከዓ ከፊለ ዝኣተኹ ሲነማ እታ ሙቪ ከይወዳእኽዋ ኣይወፅእን እየ። ተኸፊልዋ እዩ እታ ሙቪ። ሶ ነዚ ስደት ከዓ ኦረዲ ዋጋ ተኸፊልዎ ብፍላጥ ድዩ ብዘይፍላጥ ተጓዒዘዮ ስለ ዝኾንኩ ዝሓዝኩ ከይሓዝኩ ኣይምለስን። ንሳቶም እኮ ዝሓዝዎ የብሎምን፣ ኣብ ጉዕዞ እዮም እሞ ንሱ ዘለዉ። ኣብ ጉዕዞ እሞ እንታይ እዮም መሲልካ ኣብ ኣፍ ደገ ሞት ኣለዉ። ካብቲ ጉዕዞ ክወፁ ይክእሉ እንዲዮም። ከለኹ ዝተመለሱ። ዝኾነ ዕድል ረኺቦም ባሕሪ ሰንጢቖም ኣብዚ በፂሕና ዘለና ንኤሮጳ ክኣትዉ ይክእሉ እንዲዮም። ኩሉ ሰብ ጉድ ይኮነ ሓሊፉ መፂኡ። እወ እሞ ሲ ስደተኛታት ክብረት ከም ዘይብሎም ሲ ትራምፕ መፂኡ እንከሎን ላይክ ብዙሓት ምሽ ርኢኹም እቶም ስደተኛታት ሙስሊም ኣብ ክሪስማስ መፂኦም መኪና ገይሮም ነቲ ህዝቢ ዘብልዎ ብዙሕ ዜናታት ምሽ ትርኢኹም። ዝተፈላለየ ገበናት ዝግበር ሲ ኣብቶም ስደተኛታት እዩ ብሌም ዝኸውን። ስኬፕ ጎት እዮም ዝገብሩና ዘለዉ። ስደት ዝበሃል ኣብቂዑ ካብዚ ሕጂ እዋን እዞም ኣውሮጳውያን እውን ኣሜሪካውያን ስደተኛታት ፀሊኦሞም እዮም ዘለዉ። ተረዲኻኒ ኣለኻ? ሶ ንሕና ከማንሲ ክንምለስ ኢና ንዳሎ ዘለና። ጁባና ይመላእና ነየበልናን እምበር ኣብ ፕሮሰስ ኢና ዘለና። እሞ እንታይ ድዩ መሲልካ? ንባዕልኻ እታ ዘለኻ ዓዲ ሲ ናይ ስደተኛታት ክንደይ ኬዛት ኣሎ እንታይ ይካወን ኣሎ እሞ ከረዳእካ ኣባብፀይ ኣብዚ ዝበሃል ዘሎ እኮ ኣብዚ ዝበሃል ዘሎ ብዛዕባ ምምላስ ደይ ምምላስ ኣይኮነን ዘሎ። ሕጂ ንኣብነት ኣብ ዝኾነ ኤሮጳታት ናይ ሊብያ ኤምባሲ የለን ድዩ? ኣሎ ኣብ በርሊን ሕጂ ኣብ ጀርመን በርሊን ኣለካ። ኣብ ጀርመን ኣብ ጀርመን ተሎ ቼክ ገይረ ኣነ በርሊን ኣሎ ናይ ሊብያ ያ ኣብ ዝተፈላለዩ ኣብ ኩሉ ኣብ ኤሮጳታት ኣለዋ ዶ? ናይ ክስታይ ኣለዋ ዶ? ናይ ሊብያ ኤምባሲታት ኣለዋ ዶ? ኤቭሪዌር። ስለዚ ኤቭሪዌር ያ። እዎ እሞ ኣብ ዝኾነ ኣብ በዓል ሽወደን ኣብ በዓል ኣሜሪካ ኣብ በዓል ጀርመን ኣብ ዝተፈላለዩ ኤሮጳታት እንተ ኣሎ ኮይኑ እቲ ዝገብርዎም ዘሎ በቲ ህዝብን በቲ ፖሊስ ናይቲ ዓድን ኬድካ ትነግሮም። ብኡ ከዓ ህዝቢ ዓለም ሙሉእ ህዝቢ ከዓ ክርእየና እዩ። ስለምንታይ ተኣኪቦም ስለምንታይ ከም ዝብለው ኢሎም ከዓ ክርእይዎ እዮም ማለት እዩ። ኣዋ ፊሊ ሶሪ ኣትይዎ ቴሌፎን እምበር ኣዋ ሕጂ ሲ ኣይደለይዋን ዘለዉ። ብራቮ ኣይደልይዋ። ሕጂ ሳ ሰላም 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 ሓው እዚ ነዚ ሰልፊ ዝብል ዘሎ ከረዶ እሞ እስኹም እቲ ክትገብሮ ዝግባኣኩም ዳ እስኹም እቲ ሰላማዊ ሰልፊ ድዩ እቲ ገለ ዳ ግበሩ እምበር እቲ ብዛዕባ ምምላስ እቲ ከምዚ ክብሎ ዝፀንሐ ፍሊሞን እዩ። ኣብ ናይ 0 ሰዓት ክምለስ ዝደሊ ክምለስ እዩ፣ ክመውት ዝደሊ ክመውት እዩ። እቲ ዝኸውን ክኸውን እዩ ማለት እዩ። ኣብቲ ናይ 0 ሰዓት ዘይከውን እንተኮይኑ ንስኹም ሰላማዊ ሰልፊ ጌርኩም ድሕር ምኽኣን ኣብይኩም እንተ ደኣ ዘይከውን ኮይኑ ሽዑ እቲ ዝኸውን ኣምላኽ ድዩ ክፈትሖ ዋላ ነቲ ኣምላኽ ጥሒሶም ድዮም እዞም ሊብያውያን ዝኾነ ክገብሩ እቲ ዝኸውን ክኸውን እዩ። እስኹም ግን ንምንታይ ኣብዚ ብዘይጠቅም ቃላት ትምዘኑ? ዘየድሊ ንምንታይ ይዝረብ? እቲ ክትገብሮ ሰላማዊ ሰልፊ ሓግዙና፣ ሓይና እዚ ሰብ ኩኑና ንብለኩም ኣለና። እዚኣ ክትኾኑና ክኸኣሉ ዕላማ እንድዩ እሱ። ዕላማ እንድዩ ንስኻ ኣብኡ ሃሊኻ፣ ኣነ ኣብ ሽወደን ሃልየ፣ ንስኻ ኣብኡ ሃሊኻ፣ ንዓይ ኣብ ዝቐትሉኒ መፁ እንተለዉ፣ እስኻ ኣብኡ ክትመውት እውን ናቶም ሓጎስ ስለ ዝኾነ፣ እዚ ክትቅበሎ ጥራይ ዘለካ፣ ተረዲኻኒ ኣለኻ? ፈታዊኻ ካብ ጸላኢኻ ሲ ከምኡ ጥራይ ኢኻ ክትጽበ ዘለካ። ሓፈሻዊ ግን ኣነ ብታ መጀመርታ ዝበልኩ ኣቋሪጽኩምኒ እምበር እዩ። ሓደ ልዕሊ ማንም ኮንካ ከም ሓላይ መንግስቲ ኤርትራ መጺኻ ንኤርትራ ተመለሱ ማለት ሓላይ ናይ መንግስቲ ኮንካ ሲ ብዛዕባ ሰባት ውሕስነት ናይ ሰባት ደይሕሰበካስ ብዛዕባ ናይ መንግስቲ ስማዕ እንዶ ዓድና እብለካ ኣለኹ። ልዕለይ ዓደይ ልዕለይ ከፍቀረለይ ዝኽእል የለን እብለካ ኣለኹ። ዓዶም ከዓ የፍቅሩ እዮም። ቀንዲ እቲ ውሳነ ከዓ ውልቃዊ ውሳነ ናይቲ ሓደ ሰብ እዩ። ዋላ እዚ ሓውና ዓንተወይ ዝብል ነበረ ብዛዕባ ንሕና ከምዚ ንገብር ኢና፣ ብዙሓት ክንዚ ሰባት ኣለና ከምዚ። ሓደ ሰብ ናይ ገዛ ነብሱ ኮይኑ እሱ ነብሱ ባዕሉ እዩ ዝውስነላ። ስለዚ ብሓፈሻ ክንደይ ስንኩላን፣ ክንደይ ተሃረሙ፣ ክንደይ ኣሕዋትና ኣብ ሽግራት ዘለዋ ጥኑሳት፣ ሕሩሳት፣ ክንደይ ኣብ ሽግራት ዘለዉ ኣሕዋትና ዝወደቑ ገለመለ ስለ ዘለዉ ግን ኩሉ ሻዕ ቀዳማይ ረድኤት ክትገብር ስለ ዘለካ ብዛዕባኡ ተንዛረብ ተንሓስብ እየ ኢለ። ኣብ ፖለቲካ መፂኻ ግን ኣፍልጦ ተለይካ ፅቡቅ እዩ። ኣብዚኣሲ ሓልዮት መንግስቲ ኢልካ እሞ ንዓንዶ እስኻ ኣይትውዐ፣ ተረዲኻ ኣለኻ? ብዛዕባ እሳ ጥራይ ዛረብ ኣለካ። ሓሳብ ካልእ ኣምፅእ። ክንዛረብ ዶ ብሪ? ንዓንዶ ግደፎ እንዶ፣ እስኻ ግደፎ። ባዕሎም ኣብቲ ዘለዎ ባይታሲ እስኻ ረስ እኽተክ ትም ነበረታ። ነቶም ሓልየ ኣዛርቦም ሕጂ ነዞም ዘለዉ ካልኦት። ኣብርሃም፣ ኣብዚኣ ክንዛረብ እሞ ንሓንቲ ናይ መወዳእታን ክንዛረበሉ። ነቢል ኣብርሃም ሓበሬታ ብዙሓት ሚሊ ክስሕበ ነዚ ሓደ ሓውና ከውርደካ ብጌጋ ከይርዳእካ ተዛሪብካ ነርካ። እዞም በዓል ኣርሹ ገለመለ ኣብ ሊብያ ዘለኹም የሕዋት፣ ኣብዚ ኮይኑ ሰብ ኣነ ንባዕለይ ሕጂ ብሳሎን ኮፍ ኢለ እየ ዝዛረበኩም ዘለኹ። ኣብዚ ኮይነ ከምዚ ግበሩ ከምዚ ግበሩ ክብለኩም ኣይክእልን እየ። ንስኹም ኢኹም ኣብቲ ሽግር ዘለኹም። ስለዚ እንታይ ትሓስቡ፣ እንታይ ኣማራፂ ኣለኩም ከኣ ጥዑይ ጌርኩም ትፈልጡ ኢኹም። ክልተ ኣማራፂ ኣለኩም ኢለ እየ ዝሓስብ ኣነ ከም ሳይሞን። እታ ሓንቲ ብዝከኣልን ደይከኣልን ጌርኩም ንኤምባሲ ናይ ኤርትራ ኣብ ሊብያ ዘሎ ንኽትረኽብዎ፣ ንዕኡ ከኣኒ መሰልኩም ንኽጣበቐልኩም ንኽትሓትዎ። ካልኣይ ኣብዚ ዘሎ ህዝቢ፣ ኣብ ኤውሮጳ ዘሎ ድዩ ኣብ ዝተፈላለየ ሃገራት ዘሎ ህዝቢ ከኣኒ ኣብ ናይ ኤምባሲ ናይ ሊብያ ከይዱ ሰላማዊ ሰልፊ ንኽወፀልኩም ሕተትዎ። ምኽንያቱ ከምኡ ተሓቲትኩም ግደፉ ዝበልኩም ሰባት ስለ ዘለኹም ማለት እዩ፣ ዝገደደ ደራዕ ንኸይወርደኩም። እዚ ሓደ ኣማራፂ ኣለኩም፣ ኣብዚ ኣብ ኤምባሲ ናይቲ ሊብያ ከይዱ ህዝቢ ክዛረበልኩም። ካልኣይ ከኣ ንኤምባሲኹም ረኺብኩም ጠበቓ ንኽሓተልኩም ንኽጣበቐልኩም ክትሓትዎ ኣለኩም ይብል ኣነ። ንዓድኹም ንኽትምለሱ ንባዕሉ ልዕሊ እቲ ናይ ባሕሪ ትኸፍልዎ ከም ዘድልየኩም ከኣኒ ሹር እየ ኣነ። ስለዚ ንስኹም እዚአን ኣማራፂታት እዚአን ክትገብርወን ፈትኑ። ኣብኡ ኮንኩም ሰብ ኣብዚ ዘሎ ከኣ ኣብዚ ኮይኑ እዚአን ኣማራፂታት እዚአን ከኣ ክገብረልኩም እዩ ማለት እዩ። ካብኡ ዝሓለፈ ክንደይ ሽግራትን ገለመለን ሓሊፍኩም መፂኹም፣ መቸም ነቲ ሽግራት እቲ ተመሊስኩም ንዓድኹም ክትምለሱ ኖርማል ኣይኮነን። ይትረፍ ንስኹም ብሰሃራን ገለን ዝመጻኹም ናሽናሊቲ ሒዙ ብዚ ኮፍ ኢሉ ብሳሎን ከሎ እዩ ተመለሱ ዝብለኩም ዘሎ። ንሓን ፖለቲካ ስራሕ ኣኽለካ ኣኽለካ። ጽቡቕ ሓሳብ ዛሪብካ ኣለኻ፣ ኣይተበላሽዋ። ሓንሳብ ዝዓርከይ ኣወዳእኒ። ኣይተበላሽዋ እንዶ ንዓን ዶ ግደፎ። ከም ኬፈይ። ሳይመን ሓወይ፣ ካብ ኤምባሲ ወፂኻ ተዛረብ። ካብ ኤምባሲ ወፂኻ፣ ኤምባሲ ዋላ ሓንቲ ክገብረልና ከም ዘይንኽእል ዓይና እዞም ኣብ ሊብያ ዘለና ኤምባሲ ክገብረለይ ይኽእል እዩ ዝብል እንተ ደኣ ኣሉ፣ እንታይ መሲልካ? ኣነ ብዝኾነ ዋላ ሓንቲ ክገብር ኣይክእልን። ካብ ኤምባሲ ወፂኻ እወ፣ ናይ ነብስኻ እንዲኻ ትዛረብ፣ ስኻ ገለ ትብል ዘለኻ ሕጂ ናይ ነብስኻ ኢኻ። ተረዲኤካ ኣለኹ። ብዛዕባ ኣይገብርኒ፣ ዋላ ንዝኾነ ኣብ ሊብያ ዘሎ ሰብ ኤምባሲ ክገብረሉ ይክእል እዩ። ኣብ ሊብያ ናይ ነብስኻ ግበር። ድሓር ሓደ ኣብ ዩኒስኣር ዘሎኒ ኣብቲ ኣብ ዩኒስኣር ዘሎን ዋላ ኣብቲ ካልእ ቦታታት ነፃ ዘሎ ሰብኒ ፈላሊኻ ተዛረብ ፅቡቕ ነይሩ። ረዲእኻ? ኣብ ዩኒስኣር ኣነ ኣይተመዝገብኩን፣ ኣይተመዝገብኩን። ሓቲቱ እየ ባዕለይ ዝሓተትኩ ኣሎ ብካልእ ጉዳይ ማለት ብዛዕባ ምምላስ ዘይኮነሲ ብካልእ ጉዳይ ኤምባሲ እየ ምሽ ኣነ ከምዚ ከምዚ ንኣብነት ኣነ ሕጂ ቅድሚ 4 ወርሒ ሓወይ ኣሎ ዝጠፍአ፣ ባሕሪ ፈቲኑ ጠፊኡ ከይደ ኣነ ሕጂ ድሃይ ምስ ሰኣንኩ ኣብ ዝኾነ እስር ቤታት ኩሉ ድሃይ ምስ ሰኣንኩ ናይ ሕጂ ሰብ ከፊእዎ እንዳተዛረብካ ሲ ናይ 4 ወርሒ ዝሓለፈ ዳሰላ ላላ ነቲ ናይ ኤምባሲ ነገር ተሓብር እሞ ሓፈሻዊ ሲ ብዛዕባ ህዝቢ እንዳተዛረብካ ብውልቅኻ ትገልጽ ዘለኻ። ንውልቂ ክገብር ዘይከኣለ ንሓበራዊ እሞ ክገብር ኣይክእልን። ን40,000 30,000 ኤርትራውያን ኣለና ኣብዚ፣ እንታይ ዓቕሚ ኣለዎም ክመልሱና? እንታይ ድዩ ጋይስ፣ ሚል ዓርኪ ዛርቡ መድሓን ሕጂ ኣብ ታሕቲ ክብፀኒሑ ሓድሽ ሓበሬታ ትኾን ዘሎ። እሺ፣ ኣብ ዓርከይ። ሰላም ኣሕዋት፣ ከመይ ኣምሲኹም ኩላትኩም? ኣብ ርሽ ኩላትኩም። ደሓንና እግዚኣብሔር ይመስገን። ዋና ገዛ ኩላትኩም ብፍላይ። ሰላም ሚሊ ሓውና። ከመይ ኣምሲኹም? ሰላም ድዩ? ሰላም እዩ። ኣነ እታ ሓንቲ ክብለኩም ደልየ ዘለኹ ልክዕ ከምቲ ናይ 2021 ዝነበረ ፀገማት እንድዩ ብዚ ማስ ሚድያ ዝረአ ዘሎ ኣሕዋት። ኣቐዲምና እውን ቅድሚ ዝኾነ ነገር ብውሳነታትና ገለ ነገር ቅድሚ ምፍታንና ማስ ሚድያ ወፂና ሓቢርና ኢና። ከምኡ ዓይነት ሽግራት፣ ከምኡ ዓይነት ፀገማት ከምፅእ ከም ዝኽእል። ዋላ ስቲል ነዛ ፒቲሽን ከማን ንክንከፍታ ከማንሲ መጀመርታ ማስ ሚድያ ወፂና ተዛሪብና ኢና ከም ኣሕዋት። ሕጂ ከምኡ ዓይነት ፀገማት እውን ይረአ ኣሎ። ጃስት እታ ሓንቲ ክንገብራ ንኽእል ንሕና ከም ኤርትራውያን፣ ኤርትራውያን ኣሕዋትና እዮም፣ ተሸጊሮም ኣለዉ፣ ተፀጊሞም ኣለዉ፣ ዝተፈላለየ ፀገማት ስለ ዘለዉ ኩላትና ሓቢርና ንክንሰርሕ እዩ ነይሩ እቲ ናትና ዕላማ። ንኤርትራውያን ዜጋታት ጥራሕ እዩ ግን ናትና ዕድመ ንኤርትራውያን ዜጋታት ጥራሕ እዩ። ተቃዋማይ የብሉ፣ ንደጋፋይ የብሉ። ጃስት ነቶም ኣብ ሽግርን ፀገምን ዘለዉ ኣሕዋትና ድምፂ ንክንኮኖም እዩ ነይሩ እቲ ዕላማ። ብዙሕ ደየድሊ ነገራት ግን ኣብዚ ማስ ሚድያ ንርኢ ኣለና። ንሕና ናትና ኢና ንገብር፣ ንሕና ንሕና ከምዚ ኢና ክንሰርሕ ንደሊ፣ ኖ፣ ተቃወምቲ ኮንኩም ክትመፁና ኣለኩም፣ ደገፍቲ ኮንኩም ክትመፁና ኣለኩም እንዳበልካ ንዕኦም ኣብ ርእሲ ሽግር ሽግር መሊሽካ ኣብ ርእሲ ወጥሪ ወጥሪ ምፍጣር ኣነ ኣይቅበሎን እየ ከም ሰብ ፐርሰናል ማለት እዩ። ጃስት ንሶም ከም ኤርትራውያን ናትና ሓገዝ ዝደልዩ ኣለዉ፣ በታ ክንሕግዞም ንኽእል ጥራይ ንሓግዞም። ኤምባሲ ክሕተተሎም ከም ዘይክእል ፅቡቅ ጌርና ንፈልጥ ኢና። እዚ ሓቂ እዩ። ዝኾነ ኤርትራዊ ብፍንጭኡ ክቕበሎ ኣለዎ። ዝኾነ ኤርትራዊ። እዚኦም ኣብ ትሕቲ UNHCR እዮም ተመዝጊቦም ዘለዉ። እዞም ሰባት እዚኦም ስደተኛታት እዮም። እዞም ሰባት እዚኦም ካብ መንግስቲ ወፃኢ እዮም። መንግስቲ እንድሕር ኤርትራውያን ዜጋታት ክመልስ ዝኽእል እንድሕር ኮይኑ ብዓቕሙ፣ ትማሊ ትማሊ ትግራይ ክኣቱ ከሎ ካብ ማዓስከራት ጠርኒፍዎም ዶ ይምለስ? ድሕር ሕጊ ደፍቅደሉ ኮይኑ። ስለዚ ብዙሕ ሽግራት፣ ብዙሕ ፀገማት እዩ። I don't know፣ ዋላ ከም ሰባት ከማን፣ ከም ሰባት ምሳይ ክዛረቡ እንድሕር ሪኦሞም፣ በቃ ደገፍቲ ገይሮም እዮም ዝወስድዎም ነቶም ሰባት። ድሕር ኣብ ናትና ገዛ ኣትዮም ምሳና ኢሂን ሚሂን ክበሃሃሉ ሪኦሞም ወይ ብዛዕባ ፒቲሽን ክንዛረቦም ኢልና ኢሂን ሚሂን ክንበሃሃሎም እንድሕር ኢልና ኣቲና፣ በቃ እታ ሓንቲ ድብልዋ እዚ ብግደፍ ድተዋደደ እዩ፣ መንግስቲ ኤርትራ ድተዋደደ ይብሉኻ። ድንቁርናናስ በቃ፣ ድንቁርናናሲ ማዕረ ክንደይ እዩ ኣስፋሕፊሑ? ከም ዜጋታትሲ ማዕረ ክንደይ ኢና ንድሕሪት ተመሊስና ዘለና? ዳሕራይ ኩላትና እቶም ኤርትራውያን ንቃወም ንደግፍ ብዘየገድስ ኣእምሮና ኣስፊሕና ንሕስቦ። ድሕሪ ኣብ ሞት ኣለና ኢሎምኹም ናይ 10 ናይ 7 መዓልቲ እንድሕር ዕድል ሃልይዎም እዞም ዜጋታት እዚኦም፣ እዞም ሰባት እዚኦም ፐርሰናል ዋላ ኤርትራውያን እንዶ ኣይኹኑ። ገሊኹም ሰኣነስ ብበንዚን ኢኹም መስለን ትንቀሳቐሱ፣ ብነዳዲ ከምዚ ናይ ሓፂነ መፂን፣ ከምዘን መካይን። ኖ፣ ኖ፣ ንምንታይ ኣብ ፕሮፋይሎም ቀይሒ ገይሮም መፂኦም? ኖ፣ ኖ፣ ንምንታይ ሰማያዊ ምስ ብሉ ሪቮሉሽን ደይኮኑ? ትዛረብዎ ዘለኹም ዘረባታት it's big shame, it's big shame፣ ብጣዕሚ እዩ ደሕፍር። ተኽኢልኩም ክትሰርሑ ትኽእሉ ተኾንኩም ስርሑ። ነቲ ክሰርሕ ዝኽእል ሰብ ሓግዝዎ። እዞም ሰባት እዚኦም ተጸጊምና፣ ኣብ ሽግር ኣለና፣ ኣብ ሕማቕ ወዲቕና ኣለና። ዝኾነ ፖለቲካዊ ርድኢት ደይብሉ ንዓና ብኸመይ መንገዲ ድምፂ ትኾኑና፣ ከመይ ጌርኩም ሰላማዊ ሰልፊ ሰሪዕኩም ከዓ ካብ UNHCR ሓገዛት ንረክብ እዮም ድብሉ ዘለዉ። ዳሕራይ እዞም ኣብ ኣርባዕተ ብኣርባዕተ ገዛ ተዓፂኹም ካልስኹም ክትቅይሩ ደይትኽእሉ፣ ድድልየኩም ደየድልየኩምን ኣይትዛረቡ። ኣብዚ ህይወትኩም ክትመርሑ ደይክእልኩም ሲ፣ ህይወትና ከነድሕን ሓግዙና ስለ ዝበሉ ንሰብ ኣይትዓንቅፉ። ብፍላይ ነቶም ዝሰርሑ ዘለዉ፣ ኣነ ተራ ሰብ እየ፣ ወላ ሓንቲ። ነቶም ዝሰርሑ ዘለዉ ብፍላይ፣ ነቶም ክሰርሑ ዝኽእሉ ዓቕሚ ዘለዎም ሰባት ኣብ ዝተፈላለዩ ቦኮታት ንምንዳይ ከይደቀሱ ዝሓደሩ ዘለዉ፣ በጃኹም ንዕኦም ተስፋ ኣይተቑርፅዎ። ተኽኢልኩም፣ ተደሊኹም ብጫ ሕዙ፣ ተደሊኹም ሰማያዊ ሕዙ፣ ተደሊኹም ግደፍዎ እንዶ ዋላ እንድሕር ኣብ ከምዚ ሓገዛት እንድሕር ደየድልየኩም ተኾይኑ ግደፍዎ። ኣብ ህፁፅ ረድኤት እንድሕር ሃሊኹም ሓንሳብ ዕረፍቲ ውሰዱ። ወይ ከምኡ ዓይነት ረሳሕ ኣተሓሳስባ፣ ከምኡ ዓይነት ረሳሕ ርድኢት እንድሕር ሃሊኩም ኮይኑ ከዓ ግልል በሉ፣ ንግዚኡ ግልል በሉ። ፖለቲካ መዓስ ትዛረብ እንድሕር ደይትፈልጡ ተኾንኩም፣ ሙሉእ መዋእልኩም ፍታሕ ከማን ከተምፅኡ ከም ዘይትኽእሉስ በዚ ኣጋጣሚ እዚ ክሕብረኩም እፈቱ። ካባኹም ዝመፅእ ፍታሕ ዝበሃል ነገር የለን። ኣባኹም፣ እንቋዕ ኣባኹም ኣይወደቑ ከዓ ከም ዜጋ፣ ከም ኤርትራዊ ፈቲኹም ፀሊእኹም ትቕበልዎ ዘለኩም። ድንቁርናኹምስ በቃ ጠገለ ሓሊፉ፣ ጠገለ። ጸዓዱ ከይተረፉ ወፂኦም ብዛዕባ እቲ ደጓንፍ ዘሎ ጸገማት ዝዛረቡ ኣለዉ። ኢትዮጵያውያን ከይተረፉ ማዕረ ክንደይ ንሕና ከም ኤርትራውያን ኣሕዋትና ክጽገሙ ክሽገሩ ከለዉ ወፂና ክንዛረብ ከለና ማዕረ ክንደይ ቆንኡ ዝዛረቡ ኣለዉ። ብዛዕባ ደጋፋይን ተቃዋማይን ግን ኣነ ከም እምኒ ዓረ፣ ዋ፣ ከም ሓፂን ጠዊኻ ንደይ ዕረ ህግደፍ እየ። እንታይ ኢኻ እሞ ክትብለኒ? ንዓይ ከተረድኣኒ ትኽእልኒ ኢኻ ብምንም ተኣምር። ኣይኮነን ብፖለቲካ ብድሕሪት ክሳደይ ሓሪድካ ንተቃዋማይ ክኸውን ኣይክእልን እየ። እዚ ናተይ መርገፂ እዩ። ኣብዚ ሕጂ ዘለናሉ ሰዓትን እዋንን ግዜን ዘራኽበና ዘሎ ግን ከመይ ጌርና ነዞም ኣሕዋትና እዚኦም ብሓደ ዓይኒ ብሓደ ምስሊ ሰላማዊ ሰልፊ ወፂና ዲና ዋላ ኣብዚ ዝኽፈት ዘሎ ፕቲሽናት ፌርማታት እንዳገበርና ድምፂ ንኾኖም። ኖ ኣብኡ ንፈርም ዲና ነናትና እንዶ ንኽፈት። ፀገም ዘለዎ ነገር ኣይኮነን። ንኽፈት ነናትና ኣብ ኩሉ ንፈርም። እቶም ሰብኣውነት ዘለና እቶም ብረሳሓት ዝተጨማለቕና ከዓ ፀገም ዘለዎ ነገር ኣይኮነን። ዋላ ኢድናን እግርናን ኣጣሚርና ስቕ እንተበልና ፍታሕ ካብ እግዚኣብሄር እምበር ፍታሕ ካብ ሰብ ዝበሃል መፂኡ ኣይፈልጥን። ፍታሕ ካባና ድመፅእ እንተዝኸውን ንነብስኹም ከማን ከምቲ ፀለለል ትብልዎ ንነብስኹም ቀዳምነት ፍታሕ መምፀኹም። ተስፋ ኣይትቆርፅዎም። ካልእ ትረፍ ኣብዚ ውሽጢ ሰለስተ ኣርባዕተ መዓልቲ ሲ ማዕልያ ደይብለን ደቂ ኣንስትዮ፣ እቶም ደቂ ተባዕትዮ ስድሓን ሰብኡት እዮም ኢልካ ሸለል ትብሎም። ድነባዕ ደለዋ ደቂ ኣንስትዮ ከማን መደንገፀኽን፣ ብፍላይ እተን ደቂ ኣንስትዮ መፂአን ሕማቕ ትዛረባ ደለዋ። በጃኹም በጃኹም በጃኹም፣ እታ ሓንቲ ክንብለኩም ንኽእል ሰብ ንኹን ከም ሰባት ቁሩብ ሓደ ሓደ ግዜ እንታይ ንዛረብ፣ መዓስ፣ ኣበይ ግዜ ንፍለየሉ። ፖለቲካ 5-6 ዓመት ፖለቲካ ምሳይ ተዛሪብኩም ከተረድኡኒ ከማን ኣይትኽእሉን ኢኹም። ተፃሪፍኩም ክትከዱ ጥራሕ እዩ ናትኩም ዓቕሚ። ፀገም ዘለዎ ነገር ኣይኮነን፣ ከነርክበሉ ኢና፣ ግዜ ኣለና። ድመፅእ ወርሒ ኣለኩም፣ ድመፅእ ዓመት ኣለኩም፣ ሙሉእ መዋእልኩም ፀገም ዘለዎ ነገር ኣይኮነን ላል ክንበሃል ንኽእል ኢና። ንሕና ኣብ ሰላም ቦታ ኢና ዘለና። በጃኹም ሓንሳብ ጣሃ ሓወይ ክበካ ይተዓድል። ሕጂ እንታይ ክብለኩም ድደሊ ኣነ፣ በጃኹም እታ ዘላ ግዜ ደንቆሮ ስለ ዝኾንካ ኣቦኻ ኣታ ጣሃ ሓንሳብ ነታ ብራዘር ኣታ ትም እንተበል ጣሃ። ኣውርዶ በጃኻ ኣብርሃም፣ እንታይ እዩ ዝብሎ ዘሎ? ታሂኖ ፖለቲካ ኣይኮነን። ደሓን ጣሃ ሓወይ፣ ሕጂ እንታይ ክብለኩም ድደሊ፣ ኣታ ጣሃ ሓወይ ሚት እንደግበራ በጃኻ። ታሂኖ ዕድልካ ክመጽእ ሓንሳብ ሚት እቶ። ሕጂ ብጸርፊ ይኮንኩን ደለኹ። ሕጂ እንታይ ክብለኩም ድደሊ፣ ተኽኢልኩም ፔቲሽን ተኸፊቱ ኣብኡ ትፍርሙ ፈርሙ። እቶም ኖኖ ኣብዚ ንፍርም ኢና ኣብኡ ይጥዕመናን እዩ ትብሉ ናትኩም ፔቲሽን ክፈቱ። ቀዳማይ ኣነ ኣብኡ ክፍርም እየ፣ ጸገም ዘለዎ ነገር ኣይኮነን። እዚ ብዛዕባ ፐርሰናሊ፣ ብዛዕባ ናይ ውልቅና፣ ብዛዕባ ናትና ፖለቲካዊ ርድኢት ወይ ከዓ ብዛዕባ ናትና ኣጀንዳ ኣይኮንና ነሳስድ ኣለና። በጃኹም ሓንቲ ክብለኩም ድደሊ እዚኣ እያ። ኣብቲ ገዝኦም ኬድካ ክትዛረቦም ከለኻ ዝዛረብዎ ዘረባታት ሲ፣ ኣነ እንቋዕ ከምዞም ግርህ ኢሎም ዩቲዩብ ዝኸፈቱ ዩቲዩብ ከፊተ ተዝነብር እዚ ሎም ምሸት ክዛረብዎ ደምሰዩ እንተዝዝርግሖ ዜግነቶም ትቅድሰሎም ጥራይ የሚል ዓርከይ። ዘለዋ ሃገር። ማሽ ኣርሹ ኣብ ሊብያ ዲኻ ዘለኻ ዝሓወይ? ኦ ፊላ ዓርኪ። በጃኹም ኢለኩም። ያ እንታይ መሲልኩም ኢለ ዓርከይ? ፊላ ሓወይ ኩላትኩም ሰላም ኢለኩም እየ ጣሃ ኩላትኩም። ማሺ ማሺ፣ እንታይ መሲልካ ኩላትና ኣብዚኣ ክርዳእና ዘለዎ። ጽቡቕ ሓሳብ። ያ ናይ ብሓቂ ጽቡቕ ሓሳብ። ሚሊ ዘ ግሬት። ኣብርሂም ዓርከይ ስምዓኒ፣ እንታይ መሲልካ? በዓል ኣብርሽን ካልእን ዝተፈላለዩ ሰባት መፂኦም ሰላማዊ ሰልፊ ውፁልና ምብለው እዚኣ ብዝኾነ ዓይነት ቋንቋ ይረዱና እዮም ዘለዉ። በቲ ንዓና ዘርዳእና ትግርኛ ብኡ ገይሮም የረዱና ኣለዉ ማለት እዩ። ሕጂ ከምዚ ግን እዚኣ ናትካ ሸቶ ዕላማ ሒዝካ ጽባሕ ይወፅእ ኣይወፁን እዮም እዚኦም፣ ሓሰውቲ እዮም። ኣንታ ሓሳብ እንዶ እታ ከመይ እታ ንዓል ጣሃ ዋሕድ። ጣሃ ጽንሓ ደሓን ሓንሳእ ጽንሓ እሞ ደሓን። ኣይወፁን፣ ሓሰውቲ እዮም፣ ደቂ ሓሰውቲ፣ ደቂ ኮማንድስ። ኣብርሃም ባውን ኢኻ። ኮማንድስ፣ ሎሚ ከዓ ደቂ እስያስ እንታይ። ኣውፅያ እንዶ ኣብርሃም እንታይ እንታይ ዝብሎ ኣሎ? ንሻም እትዎ ኣብርሂሞ ሻም። ቀጽል ደሓን ፊላ። ቀጽል ፊላ ዓርኪ። ንሕና ቁም ነገር ክንሰርሕ ንፍትን ኣለና። እዚ በቃ ይዓንቅፈና። ክነግረካ ኣብርሃም ዓርኪ፣ ስምዓኒ፣ ከም እታ ዕላማ ሕጂ ንዓኻ ትረዲኣትካ እንተላ ናይዚኦም ኣሕዋትና ፀገም ማለት እዩ። ሰላማዊ ሰልፊ ውፅኣልና ተወዲኣ። ሕጂ ኣብዛ ሰላማዊ ሰልፊ ግን ክትርዳእና ዘለዋ ንኩላትና በዚ ኣግባልኩም መፂኦም በዚ ኣኽላብኩም መፂኦም ብኩሉ ውሕውሕ ክንበሃል ምዃንና ክንፈልጥ ኣለና። እታ ናትና ዕላማ ግን ከመይ ጌርና ሰላማዊ ሰልፊ ንወፅእ፣ ንዓኻ ንኽጥዕመካ ወይ ድማ ናብቲ ስኻ ክትበፅሖ ትደሊ ደረጃ ንክትበፅሕ እውን ወላ እቲ ዕረና ጣዕምካ ዕረና ጣዕምካ ክትበፅሖም ማለት እዩ። ግን ኣብዚኣ ፊሊ ሓወይ ኣብዚኣ እስኪ ንዮሩሳ ከማን ምሳና ነይራ ሎማዓንቲ ንግሆ። ሓወይ ትሰምዓኒ ኣለኻ? እወ ዝሰምዓካ ኣለኹ ኢላ። የሩስ ኣብ ስራሕ እንድያ ደላ፣ ንየሩስ ብቀዳምነት። ያ ንየሩስ ሙላሕና ዛርባ ንሽ ናይ መወዳእታ ዛረብኩም እንደ እስኪ ስምዓያ፣ ንሕና ተዛሪብናዮም ነርና፣ እሶም ኢሎምና እዚ ሰላማዊ ሰልፊ ክንገብር የብልናን፣ ሞር ክጎዶም እዩ፣ ሰላማዊ ሰልፊ ተገይርና ሞር ፕሮብሌም ክመፅኦም ይብሉ ነይሮም ሎማዓንቲ ንግሆ። የሩሳ ክዛሕፉ ካብ ሊብያ ኮይኖም ከምብሉና ነይሮም። ንዮሩስ ክዛረቦ ካብ ኣፍ ተዛረቢ ዮሩስ ሓፍተይ፣ ዌልካም። ዮሩስ ኣለሂ ዶ? ሰላም ኣሕዋት፣ ከመይ ኣምሲኹም? ደሓና እግዚኣብሔር ይመስገን። ቅሬታ ኣብ ስራሕ ስለ ዘለኹ ንእሽተይ ዕድል ሕጂ እያ ደላሃኒ። ጽን ኢለ ግን ክሰምዓኩም እየ፣ ክዓጽዋ እየ ጽንሕ ኢለ። ያ እንታይ ድየ ክብል ደልየ? ኣይ ኣብ ናይ ካፕተን ኤሪትሪያ ላይቭ ኣሎ ዝጸንሓሉ እዋን ኣቐድም ኣቢለ ኣትየ ነይረ እንድየ። ኣብኡ ዘለዉ ብዙሓት ናይ ብሉ ሬቮሉሽን ስፖርተርስ ክዘራረቡ ጸኒሖም እዮም። በዚ ኣጋጣሚ ክሕብረኩም ኢለ እታ ቶፒክ ሚልዮን ክዛረበላ ጸኒሑ እውን ኣብኡ ገጹ ጸቒጡ ስለ ዘሎ ማለት እዩ። ንዕኦም ዘረዳእክዎም ኣነ እታ ፐቲሽን ክትክፈት ከላ ጀስት በቃ ደጋፋይ ተቃዋማይ ዶ ብርጌድ ንሓመዱ ዶ ኢልካ ዘይኮነሲ ብኸምኡ ዘይኮነስ ከም ኤርትራውያን ዜጋ ሕልናና ወጢጥና ንክንሰርሕ እዩ እቲ ዕላማ። ፖለቲካ ወጊድና ማለት እዩ። እዚኣ ክብላን ክዛረበላን ዝቐነኹ እዩ። ብህይወት ናይዞም ሰባት እዚኦም ዋጋ ዕዳጋ ኣይንፃወት። ንዝሓልፍ ግዜ ማለት እዩ። ሸውዓተ መዓልቲ እየን ተሪፈናና ዘለዋ፣ ሰለስተ መዓልቲ ክንዘራረበለን ቀኒና ማለት እዩ። ፕሊስ የሕዋት፣ ኣነ ክብለኩም ዝደሊ እዚ ንዛረቦ ዘለና እዚ ምጥምማት ገለ ገለ እዚ ግዚኡ ኣለዎ፣ ናቱ ኣጀንዳ ሒዙ ክመፅእ እዩ ብእዋኑ። 6 7 ዓመት ርኢና ኢና ኣብ ቲክቶክ ወላ ሓንቲ ፍረ የርእየና። ግን ከምዛ ሕጂ ናይ 2021 ሓግዙና ይብሉ ስለ ዘለዉ እዞም ኣሕዋትና ኣይከሓድዎን እኮ እቲ ዝገበርናዮ፣ እቲ ወፂኹም ዝጨደርኩም ድምፂ ዝኾንኩም እኮ ኣይከሓድዎን። ረዲኻኒ? የቐንየልና እዮም ዝብሉ ዘለዉ። ከምቲ ነቶም ኣሕዋትና ዝረዳእኹሞም ድማ ፕሊስ ንዓና ሕጂ እውን ነቶም ተሪፍና ዘለና ድምፂ ኩኑና እዮም ዝብሉ ዘለዉ። ፅባሕ ንጎ ከመስግኑ ከለዉ የቐንየለይ ደጋፋይ፣ የቐንየለይ ተቃዋማይ ወይ ከዓ ብርጌድ ንሓመዱ ኣይኮኑን ዝብሉ ዘለዉ። ህዝብናስ ድምፂ ኮይኑና ብሓፈሹ እዮም ዝዛረቡ ከመስግኑ ተኮይኖም ማለት እዩ። ስለዚ ፕሊስ ፖለቲካ ወጊድና ሕጂ እውን ክላበኩም ዝደሊ ግዜ ተዝህልወና ብእውነት ፀገም ኣይምሃለዎን። ግዜ ስለ ዘየብሎም ግን ካብ ፅባሕ ንግሆ ገለ ኣጋጢሞም እተን ኣሕዋት ብፍላይ እተን ደቂ ኣንስትዮ መዓት ግፍዕታት እዩ ዘጋጥመን ዘሎ። እንታይ እሞ ክንደጋግመሉ? ኣብ ላይቭ ኣትዮም ምሳና ይሕብሩን ኣለዉ ባዕሎም። ኣነ ካብዚ ዝረብሓሉ ነገር የብለይን። ወይ ከዓ ማንም ሰብ ጀስት ናይ ሕልና ጉዳይ በቃ ነቲ ህዝቢ ምሽ ኣሎ ሕልናኻ ክስታይ ትኸውን ትቐስን በቃ። እዚኣ እያ ካልእ ዋላ ሓንቲ። ኣንስቲ በይነን ተዓፅየን ሓንቲ ኣበይ ኣለኺ ማማ ኣባና ክነምፅኣኪ ክትብላ ከላ ላይክ ሆነስትሊ ብጣዕሚ እዩ ዝስምዓኒ። ስለዚ ካብተን ኤርትርያ ተዘራሪብና ኣብ ትዊተር እንታይ ባል ክገብሮ ምእንቲ ሞር ድምፂ ክግበር ንዓና ንኤርትራውያን ጥራሕ ዘይኮነ እቶም ካልኦት ከማን እቶም ኢትዮጵያውያን ከማን ይሕወሱ እዮም ዘለዉ ብዚ ሓገዝ እዚ። ሶ ንህዝብና ጥራሕ ኣይኮናን ድምፂ ንኸውን ዘለና፣ ንካልኦት ዜጋ እውን ድምፂ ኢና ንኸውን ዘለና ክብለኩም እየ ደሊ። ስለዚ ኣሕዋተይ ኣጆኹም ኣይትሕመቑ። እታ ፐቲሽን ኣብኡ ኣላ፣ ብዝተኻእለ መጠን ፈርምዋ። ክትፍርሙ ከለኹም በቃ ንሕልና፣ ካልእ ይትረፍ ንሕልና ፕሊስ። እዚኣ ጥራሕ እየ ክላበኩም ዝደሊ። እቶም ሰላማዊ ሰልፊ ክንወፅእ ኢና ትብሉ ዘለኹም ከዓ ናይ ሆላንድ ይፅበዩ ኣለዉ ካብ መንግስቲ መልሲ። ኣነ ብወገነይ ምስ UN ኣብዚ ክራኸብ ብኣካል ወዲኤዮ ኣለኹ። ኣብ ዕረፍቲ ዝኾንኩሉ ሓሙስ ዕረፍቲ እየ። ግልፂ ኮይነ እየ ክዛረበኩም ሕጂ፣ ከምዚ ሕብእብእ ኣይኮነን። I'm doing my best ብናተይ መንገዲ ማለት እዩ፣ በዚ ናይ ኣውስትራልያ ዘለናዮ። ሶ ኩላህና በብዘለናዮ ኣብኡ ነዊሕ ዓመታት ዝገበርኩ እንዲኹም ኣብ ኤውሮጳ፣ ኣሜሪካ ከምኡ ጆርጆ ኣሎ፣ ይሕግዝ ኣሎ፣ ይሰርሕ ኣሎ። Let's all work። እስከ ውፅኢቱ ጥራሕ ንርአ እሞ እዞም ኣሕዋትና ትንፋሶም ረኺቦም እስከ እዚኣ ጥራሕ ንርአ። ካልእ ነርክበሉ ኢና። ሽዑ ዋላ ድምፂ ከማን ኣይትሰምዑንን ኢኹም። በቃ ፕሊስ። Thank you። Thank you sister። ኣብዛ ክዛረብ ኣነ ቢላርክ። ያ ቴንክ ዩ። ኣብ ስራሕ ስለ ዘለኺ ኢኺ እምበር ከምቲ ዝሓበርክኒ እኮ ኣትየ ተዘራሪበ ምስኦም ዝርድኡ ሰባት መሲሎምኒ። ጃስት እቲ ዝሓትዎ ሕቶታት ኩሉ መሊስናሎም። ካፒተን እውን ኣብቲ ሓሳብ ደሓን ሰባት ዕድል ክህቡ እሞ ፅቡቕ ሓሳብ ኢሉ ተሰማሚዑ ነይሩ። በዓል ባባ ሓዱሽ ኣትዮም ግን እቲ ፒቲሽን ክዕፆ ኣለዎ ገለ ብዙሕ ጎስጓስ ዝገብሩ ኣለዉ። ጃስት ንሕና ንዘይከውን ነገር ኣነ ኣብ ህይወተይ ዝፀልኦ ማቤስ ትፈልጥ እያ። ኣነ ነዊሕ ዓመት ኢና ብሓንሳብ ሰሪሕና። ሕጂ ከዓ ነቲ ኩሉ ኤርትራዊ ከምቲ ብግልፂ መፂና ጎኒ ክንኮነ ኢና፣ ሓው ክንኮነ ኢና ኢልና እንዳሓበርናዮ፣ ክንሰርሕ ኢና ኢልና ምስ ብዙሕ ሓርጎፅጎፅ ንብል ዘለና ብውሽጥን ብደገን ነቲ ህዝቢ ከዓ ብግልፂ ክንሕብሮ ክንክእል ኣለና። እቲ ፒቲሽን ክዕፆ ኣለዎ። ምክንያቱ እዚ ኣጀንዳ ናይ ህግደፍ እዩ። ካልእ ዘየድሊ ዘረባ ዝዛረቡ ስለ ዘለዉ ንሕና ናይ ዝኾነ ሰብ ዝኹን ፀገም ክንከውን ኣይንደልን ኢና። ጀስት ንሕና ከም ኤርትራውያን ሓገዝ ክንሕግዘኩም፣ ከም ዜጋታት ከዓ ግቡእና ስለ ዝኾነ ኣበርክቶና ንክንገብር ጥራሕ ኢና መፂና። እዚኣ ክትርድእዋ ክትክእሉ ኣለኩም። ዝኾነ ይኹን ዓይነት ጠንቂ ፀገማት እንተመፅዩ ሶሪ፣ ንሕና ኣብ ስራሕ ኣለና ደኺምና ኣይንብልን ኢና። ብዙሕ ካልእ ዘየድሊ ዘረባታት ክዛረቡ ስለ ዘምሰዩ ግን ፀገም ዘለዎ ነገር ኣይኮነን። ኣብ ግዜኡን ኣብ ሰዓቱን ግን ክሕብረኩም ስለ ዘለኒ እየ ዝሕብረኩም ዘለኹ። ድሕር ኣገዳስነት ሃልይዎ ግን ሸር ክገብረልኩም ይኽእል እየ። ናይ ሰዓትን 20 ደቂቕን ሪከርድ ምሳይ ስለ ዘሎ ማለት እዩ። Thank you። ኩላትና ግን ከይተሓለልና ኣብዚኣ ክዛረብ ዶ ፊለ? ያ ዘርና ከዓ ዓርኪ ብዝኾነ ደሓን እዚኣ ክብል እየ። እንታይ ክብል ደልየ እዚኣ ሓንቲ ነገር ኣሕዋት፣ ያ ዋላ ኣነ ርእየዮ እቲ ናይ ከቢተን ኣትያ ነይራ ዮርስ ሪኣ ነይረ። ኣንሕና ባዕልና ጥራይና በይንና እቲኦም መለይ ዝሓዝና በይንና ሰላም ሰልፊ ክንወፅእና ዝብሉ ነበሩ ሰባት ማለት እዩ። ከምዚ ዘሎ እቲ ኣርእስቲ ማለት እዩ። ሕጂ ኣንሕና እቲኦም ንሕዋትና ንብል በይንና ንውፃእ። ንሕና ከዓ ንሕና እቲ ጉዕዞና ቀፅል ሰብ ዳርኪብካ ካርክበካ በብደለናይ ሃገራት ማለት እዩ። ካልእ ወላ ሓንቲ የለን። ኣብዚኣ 24 እንተተዛረብና ወላ ሓንቲ ለውጢ ደምፀ የለን። ከምታ ተኣኪብና ነበርና ሚሊ 2022 ዲ ወላ 2023 ተኣኪብና ነበርና ኣኩብና ብውሽጢ ዳሴት። ከምዚ ሓደ ግዜ ተኣኪብና ነበርና። ግደፉ ግደፉ ዝመፀት ፋሕፋሕ ዘበልና እዚኣ ናይ ትግራይ ነበረ ሃላ ማለት እዩ። ሕጂ ከማን ንዕው ከማ ኣኩብና እሞ ዝሰከፍ ሰብ ኣብ በብደለዎ ዲ ክእከብ ኣብ ሓደ ሃገር ዲ ክእከብ በዛ ደደለናዮ ማለት እዩ። ካልእ ወላ ሓንቲ ዝመፅእ የለን። ኣብዚኣ ተተዛረብና ከምዚኣ ወላ ሓንቲ ንሪኦ ኣለና። እዚ ሶሻል ሜድያ ዋላ ኣብ ደንሃ ክነብረሉ ሓደ ግዜ 2021 ከምኡ እዩ ምፍሕፍሓ መፂኡ ነይሩ። ሰብ ብገርሁ መፂኡ ግን ወፂና ወላ ሓንቲ ከይተዛረብና ከይድና ማለት እዩ። ወፂና ኣሎም ኢና ግን ሰላም ከዓ ረኺቦም ማለት እዩ። ኣብኡ መፂኦም ፖለቲካ ይተቐይሩ እቲ ሰላም ሰልፊ ማለት እዩ። ንሕና ድምፂ ንሕዋትና ኢልና ዝመፃና ፖለቲካ ይተቐይሩ ማለት እዩ። ሕጂ ንሕና ፖለቲካ ይኮንና እንደድልየና ዘሎ ከመይ ኮይንና ድምፂ እሱ ንዓይካ ዘዛርበኒ ዘሎ ኩሉ ማለት እዩ። ድምፂ ንኩኖም ንሕዋትና ዝብል ዘሎ ፖለቲካ ግደፍዎ፣ ዝኾነ ነገር ኣይድልየናን እዩ። ኣብ ሰላማዊ ሰልፊ ከይድካ ንሊብያ ዘለዉ ሕዋትካ ዳ እምበር ፖለቲካ ክሰርሓልካ ይድለያው። ስለምንታይ ፖለቲካ ይሰርሓለይ ኣብኡ መፅአ ነቲ ሰላማዊ ሰልፊ? ኣነ እኮ ፖለቲካ ይኮንኩን ክሰርሕ ዝኸይድ ዘለኹ። ኣነ ንሕዋተይ ሰላም ክወርዶም ሰላማዊ ሰልፊ ኢለ ዝወፅእ ዘለኹ ኣሕዋት። ሕጂ እዚኣ ክብል ሚሊ እቲኦም በዚ ኩሉ ብትብዓት ኩሉ ነገር ተታሓዙ ዘሎ እዚኣ ሓብትና ሓዝያቶ ዘላ በብደለ ናይ ሃገር ንሕተት ሰላም ሰልፊ ንውፃእ ማለት እዩ። ናተይ ዘረባ እዚኣ እዚ እዮም ዝዛረብዎ ዘለዉ ንዕፅዎ፣ እዚኦም ናይ ክሳዩ፣ እዚኦም ህግደፍ እዮም፣ እዚኦም ግደፎ 24 ህግደፍ ይበሉ። ንሃና ንውፃእ ንሕና ንዕዋትና ከምቲ ንወፆ እዚ ዘለና ፊላ ዓንቶ ትብሎ ነበረ ከማ ኮይና ንውፃእ ንሕና ንሕዋትና ድምፂ ንኹኖም። እሶም ይውፁ ኣይውፁ ጉዳይና ኣይኮነን ንሕና። ንሃና ግን ከመይ ጌርና ሰላም ሰልፊ ንወፅእ ንፅዓር። እቲ 10 መዓልቲ ኢሎማ ዘለዉ ተኣኪል ኣላ ማለት እዩ። እሳ ከ ኣቐለት ከላ ግን ኣቐዲምና ንውፃእ ሰላም ሰልፊ ማለት እዩ። ናተይ እዚኣ እታ ዘረባ ናተይ። ማንም ፖለቲካ ክሰርሓሎም ኣይደልን እየ ነዚኦም ኣብ ሊብያ ዘለዉ ኣሕዋትና ማለት እዩ። ይኣኽሎም እቲ ስቅያት ዝህረምዎ ዘለዉ እዚ ኣብዚ ሜዳ ንዛረቦ ዘለና ዝሰምዕዎ ዘለዉ ከማን ንባዕሎም ይሓሙ ኣለዉ። Thank you. ያ ዝኾነ ንግርፎኩም ኣብርሃም ኣሕወይ ከምዚ ዝብልዎ ዘለዉ ማለት እዩ። ሕጂ እታ ሰላማዊ ሰልፊ ጥራይ ከመይ ጌርና ክነብል ካልእ ሰባት ክዕፅዉ ህርዲ ግበሉ ገለ ክሰርሑ ህርዲ ግበሉ ንሕና እቲኣ ንክንክእላን ክንገብራን ንኽእል ጥራይ ንግበር ማለት እዩ። ኣብ ሽወደን ንነብር ካ ደሓን ውሽጢ እንዳበሉ መብፃይ ድሒን ሽዑ ትሕና ንገብሮ በቃ እቲ ህዝቢ ክስዕበና ማለት እዩ። ከይድና ዳሕራይ እታ ዘላን ክትከውን ትኽእል ክንገብራ ኢና ማለት እዩ። ስለዚ ኣብዛ ፊሊ ሓወይ ክትነፅር ኣብቲ ኤምባሲ ከይድካ ምግባር ድዩ ኣብቲ ናይ ወይ ኣበይ UNHCR ናይ ሽወደን ሰላማዊ ሰልፊ? ኢሜይል ፅሒፍኩም ናይ ሰላማዊ ሰልፊ እቲ ደሎ ህልው ኩነታት ኩሉ ምሻሎ ልክዕ ከምዚ ናብ ስራሕ ክንኣቱ ከለና ንፅሕፎ ቪቨርቡ ከምዚ ንፅሕፎ ኢንፎርማሲዮን ልክዕ ከምኡ ማለት እዩ። ሽዑ ንዕኡ ተረዲኦም ከዓ ትዕድል ክቡኹም እዮም ቦታ ሰዓት ብኡ መሰረት ከዓ እቲ ሓወይ ዝብል ሓፍተይ ዝብል እቲ ብዜጋታቱ ዝግደስ ከዓ ዋላ 10 ሰባት እኹላት እዮም። ናይ ዝበዛሕካ ኣብኡ ኮይድካ ዋጭዋጭ ናይ ዝበልካ ዋላ ናይ ነንሕድሕድካ ናይ ዓይንኻ ዝተነቋቆርካ ትርጉም ዘለዎ ነገር ኮይኑ ይስምዓኒ። ቅድሚ ሕጂ እውን ከይድና ኣብኡ ድኸድካሉ ኣጀንዳ ካልእ ኣብኡ ድዝረብ ካልእ ኣብኡ ድሰሓሓብ ሰብ ካልእ ካብ ምዃን ዋላ 10 ሰባት እኹል እዮም። በቃ ሕልና ዘለዎ ሰብ ጥራይ በቃ ከይዱ ጃስት እታ ደምፃቶ ገይሩ ብሰላማዊ መንገዲ ነፍሲ ወከፍ ሰብ ነናቱ ብሕልንኡ ተማእዚኑ ሰላም ገይሩ ናብ ቤቱ ዝምለስ፣ ነቶም ኣሕዋቱ ከዓ እንታይ ክገብራ ዝኽእል ዓቕሙ ኣብኣ ኣሕዋተይ ናፅነቶም ሃብዎም ኢልካ ኣብኣ እታ ደላቶም ፀገም፣ እታ ደላቶም ሽግር፣ እታ ኣብ ዝባኖም ትወርድ ደላ ኣደራዕን መከራን ሕሰምን ዋላ ሓሙሽተ ሰብ ኮንካ ብፅሑፍን ብኣካልን ከይድካ እሳ ጥራሕ እያ ተገድስ። ናይ ዝበዝሓና ትርጉም ዘለዎ ኮይኑ ይስምዓኒ ኣነ። ምክንያቱ ከምዚ ድሪኦም ዘለኹ ሸንኮለል ክብሉ፣ ንሕና ናይ ሰማያዊ ንግበር፣ ንሕና ናይ ቀጠልያ፣ ንሕና ናይ ሊላ፣ ንሕና ናይ ብጫ ክብሉ ትንፋስ ዝሓልፍ ደሎ ኮይኑ ከማን ኣይሰምዖምኒ ደሎ። ያ፣ ንሱ እቲ ድሕዝነካ ነገር ከዓ ከምዚ ንህዝቢ ኤርትራ ብሉ፣ ንህዝቢ ኤርትራ ከም ተዛረብሎም ገለ ነዚኦም ኣብዚኣ ሊብያ ደሎ ክተድሕኑ ወይ ድማ ክተብሉ ዘይከኣልኩም ሲ ናይ ህዝቢ ኤርትራ ተራእይኩም ማለት እዩ። ብዝኾነ ቅድም ነቲ ክግበር ዘለዎ ግበር፣ ሽዑ ንዑ ምስ ገበርካ እቲ ሰብ ከማን ተስፋ ካብኡ ገብር ማለት እዩ። ነዚኣ ክትገብር ትኽእል፣ ነዚኣ ክትዕንቅፍ፣ ፖቲሽን ክትዓፁ፣ ገለ ክተብል ርዲእ ክትብል ዘለኻ ከዓ ደሓንሳይ ዓቕምኻ ማለት እዩ። ካልእ ዋላ ሓንቲ ክትገብር ኣይትኽእልን እያ። ግን እቲኦም ኣብ ሊብያ ዘለዎም ኣሕዋት እቲ ደራዕ ንስኹም እዮም ትቕበልዎ ዘለኹም። ንሕና ዋላ ሓንቲ ዋላ ሓንቲ ንብለልኩም ዘለና ማለት እዩ። በታ ዓቕምና ንሕና ንብለልኩም ዘለና ንስኹም ዘለኹም ኩነታት ጽቡቅ ጌርኩም ትፈልጥዎ ኢኹም ማለት እዩ። ንዓኹም ሰላም ንምነየልኩም። ብጻይ ኣድሒን ብውሽጢ እሞ ጸሓፈለይ። እዚኣ ናይዚኣ ጉዳይ ማለት ክልተ ሰብ ጥራይ ክጽሕፍዋ ዋላ ዝኽእሉ። ኣብታ ስቶክሆልም ክልተ ሰብ ሰለስተ ሰብ ኮይዶም እዚ ኢንፎርሜሽን ኩሉ ነጊሮም መዓልትን ሰዓትን ሃቡና ተልናዮም ንሕና ሽዑ ናብ ህዝቢ ኢና ነቃልሖ። ኣብዚኣ ቲክቶክ ኮይና በቃ ዕለት ክንዚኣ ሰዓት ክንዚኣ ሰላማዊ ሰልፊ ሒዝና ኣለና እሞ በጃኹም ሓጉዝና ምፁ ኢልና ሽዑ ተኮይንልና ክንሰርሕ ከም ዘለና ስጋ እዚ ክልተ ሰሙን ድዩ ሰሙን ድላትና ዕድል ጥቀመላ ተስፋ ገብር ማለት እዩ። ንኩላትኩም ሰላም ምነየልኩም ማለት እዩ። ሰላም ለይቲ ብርሃን ዓርኪ ኩላትኩም። Thank you ፍሉይ ሓወይ፣ ብጣዕሚ ብራዘር። ሰላም ልዋም። Yeah, just quickly ኣነ ፒቲሽን ንዕፅዎ ክብሉ ከለዉ ኣይሰማዕኮምን፣ ሶሪ፣ ብድሕረይ ክኸውን ይኽእል። ኣይ ኣብቲ በብሓድሽ ተዛረበሉ ስደተኛታት ማንም ሰብ እንኳ ኣሽንኳይዶ ሕጂ ቃል ብቃል ክደግማ ኣብኡ ከለኹ ብቲ ላይቭ ማለት እዩ፣ ንሕዋትና ጥራሕ ንሓግዝ። ኣሽንኳይዶ ኣብ ስደተኛ ኤርትራዊ ኣብ ደገ ደሎ ኣብ ስታይ ደሎ ሊብያ ዘሎስ ወላ ኣብ ኣሜሪካ ኮይና እውን ሆምለስ ክሕግዝ ሕልናይ ስለ ዝእዝዘኒ እዩ ኢሉ እየ ሰሚዐዮ። እታ ፕቲሽን ትተዓፆ ዝብል ብድሕረይ ተዛሪቦም ክኾኑ ይኽእሉ። ሕጂ እውን ናይ ሕልና ስራሕ እዩ። ሰብ ዓቕሚ እዩ ዝገብር። ንሕና ጥራሕ ሓንቲ ነገር ክብል ዝደሊ ኣለዉ ካብ ሊብያ ምሳና ኣብዚ ዘለዉ ዝከታተሉ ዘለዉ ከም ዝፈተና እንተተዓፅያ ማለት እዩ ከም ዝፈተናን ግን እንድሕር ተዓፅያ ከዓ ኣብቲ ምዕፃው ደረጃ እንድሕር በፂሓ ድማ ጀስት ንስኹም ንክትፈልጡልና በቃ ንሕና ከም ዝፀዓርና ከም ዝፈተና። ኣነ ሕጂ ሎማዓንቲ ሳልሳይ መዓልተይ ኮይኑ ኣሎ ኣብ ስራሕ ኮይነ እየ ዝዛረብ ዘለኹ፣ ኣይዕረፍኩን። ገዛ ገዛ እንዳኸድኩ ላይቭ ላይቭ እንዳኣተኹ ፕሊስ ድምፂ ንኹን፣ ኣብ ክንዲ ዘይክኸውን ኣጀንዳ ንዛረብ፣ ብዛዕባ እዞም ኣሕዋትና እስከ እሂ ምሂ ንበሃል እንዳበልኩ እየ ኮለል ክብል ቀንየ። ያ ኣብ ናይ ካፕተን ኤሪትሪያ ኣትየ ክርእዩኒ ከማን ሰባት ክስታይ ክኾኑ ይኽእሉ እዮም። ግን ብናይ ፖለቲካ ዘይኮነ ሕጂ እውን ከም ኤርትራዊ ዜጋ ተላሊኻ ተጫኒኻ ከመይ ጌርካ ትተሓጋገዝ ነዚ ህዝቢ እዚ ሓገዝ ንክትከውን እዩ እቲ ዕላማ። So እንድሕር ተዓፅያ እቶም ኣብ ሊብያ ዘለኹ ኣሕዋተይ ኣይተሓዙልና፣ we tried ፈቲና ኢና ክብል ጥራሕ እየ ዝደሊ። Thank you. ሲስተር። Thank you. ሰላም ሰላም። ሰላማት ፔንታጎን። ደሓን ዶ? እንታይ ዶ ክብል ደልየ፣ እዚ ናይ ሕጂ ኣጋጢሙ ዘሎ ካብ ናይ 2021 ቁሩብ ፍልልይ ኣለዎ፣ ተረዲእካኒ? ከምቲ ዝሰማዕክዎ ኣብ ሓደ ናይ ዓረብ ዝዛረብ ነይሩ፣ ሕብረት ኤውሮጳ እዚ ስደተኛታት ኣይደልን እየ፣ ነዞም ኣብ ሊብያ ዘለዉስ ከምዚ ንሕና ኮንግራ ንብሎም ኮንግራ ብልዎም ዝብል መልእክቲ መፂዎም፣ ተረዲእካኒ? ሕጂ ሊብያውያን እንታይ እዮም ዝብሉ ዘለዉ? ሊብያ ናይ ሊብያውያን ጥራይ እያ፣ ኮንግራ ኣይንብል፣ ነዚ ዓይነት ስደተኛ ዝበሃል ኣይንደልን ኣብዚ ሃገር እዮም ዝብሉ ዘለዉ፣ ተረዲእካኒ? ሕጂ መብዛሕትኦም እቶም ስደተኛታት ካብ ገዛ ዝወስድዎም ዘለዉ ድጭውዮም ዘለዉ ከም ዝሰማዕክዎ እቲ ሓበሬታ ዝመፃኒ ኣብ እንዳ ወርቂ ወሲዶም ኣብ ስራሕ ገለ እዮም ዘእትውዎም ዘለዉ፣ ተረዲእካኒ? ከምዚ ባርያ እዮም ዝጥቀምሎም ዘለዉ፣ ተረዲእካኒ? ሕጂ እዚ ንገብሮ ዘለና ኣብዚ ንወፆ ዘለና ይግበሮ ጥቕሚ ይሃልዎ ደኣ እምበር ክንደየናይ፣ ምክንያቱ ከምዚ ዝሪኦ ዘለኹ ንሶም ስደተኛ እንደልና ንዖም ኮንግራ ብልዎም፣ ሊብያውያን ከዓ እቲ ህዝቢ እዩ ዳብደሎ ዋላ እቲ መንግስቲ ንሕና ዝኾነ ስደተኛ ኣብዚ ኮንግራ ክንብሎ ወይ ከዓ ኣብዚ ክቀመጠልና ኣይንደልና፣ እዚ ዓይነት ተረዲእካኒ? ባሕሪ ክዓፅዎ እዮም ደልዮም ዘለዉ። ሕጂ ንሕና ንገብራ ንኽእላ ክንገብራ ኢና፣ ግን ይበሎ ከም ዝሪኦ ዘለኹ ጥቕሚ ዘለዋ ኣይትመስለንን እያ። እሳ እያ እታ ቃል ክብላ ድልየ ዘሎ። ምፍታን ዝመስሎ የለን፣ ንፍትን። ኣጆኹም ኣጆኹም ባ እንታይ ተኾንኩም ኢኩም ኣሕዋት ክንደይ ተሓሊፍኩም። ምፍታን ጽቡቅ እንድዩ። ሕጂ እንታይ ርሰካ ቅድም ሰሚዖም ነይረ እዚኣ ንዓዲ ተመለስ ብዙሕ ጸሊኦማ ነይሮም ኣብ ዝሰማዕክዎ ኣብ ታሕቲ ኮይነ ዝሰምዕ ዝነበረ። ምክንያቱ ሕጂ እንዳገደደ እዩ ዝኸይ ዘሎ እንዳኸፍአ እዩ ዝኸይ ዘሎ ሊብያ ተረዲኻና። ኣነ ሕጂ ኣብ ሊብያ ተዘሎ ነይረ እመነኒ ካብ እዎ ሕጂ ከም ሕማቅ ከይርድኦም ምሽ ኣለካ እንታይ እዮም ድብሉ ኣለዉ ኣብ በፂሖም ንዓና ዝተመለሱ ይትብሉና ኢኹም እዮም ድብሉ ኣለዉ። ሕጂ ደሓን ግደፍ ሀሳብ ብራዘር ግደፍ። ሕጂ ፀገም ዘለዎ ከም ምርጫ ያው ከም ምርጫ ዝያዳ ንሕና ከም ምርጫ እዩ። እቲ ዓቕምና እሞ ንዋሳእ ከምቲ ናይ ቅድሚ ሕጂ እቲ ዓቕምና ዝፈቐዶ ደኺምና ከይበልና ይርዳእኒ እዩ። ኣብ ምስ ስራሕ ኣሎ ካልእ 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 ኩላትና 8 9 ሰዓት ስራሕ ገሌና ኣብ ስራሕ ኮይና ኢና ሕጂ እውን ንዕልል ዘለና። ሶ ንሕና እቲ ክንገብሮ ንኽእል ጥራይ ንግበር። ተዓቕምና ደኣ ንገብራ ኣለና። እዎ ተዓቕምና ንገብሮ ኣለና። ክንደይ ደይ ተባህለ፣ ክንደይ ደይ ተሰግረ፣ ክንደይ ደይ ተሓልፈ፣ እሶም ብዙሕ እዮም ድሓስቡ፣ ብዙሕ እዮም ዝዛረቡ። ዳሕራይ ከዓ ፈጣሪ ኣሎ። ንዕኦም ጥራይ ንበይኖም ንዓና ንበይንና ጥራይ ዝፀበና ዓለም የለን። ፀገም ዘለዎ ነገር ኣይኮነን። ካልእ ኣማራፂታት እውን ክመፅእ ይኽእል እዩ። ከም ዜጋታት ይህን ይህን ንበሃሃል ንጓየ ጥራይ ተቐዳምነት ክንገብሮ ዘለና ንግበር። ብድሕሪኡ ካልእ እውን ኣማራፂታት ንደሊ። እዎ ሕጂ እንታይ መስለካ ሕጂ ንስኻ ከምዚ ኢልካ ትዛረብ ከለኻ እንታይ መስሎም ሕጂ ኣብዚ ታሕቲ እንታይ ጽሑፉ መስለካ ሱቕ በለ ተሓሰብ ዝጣዕመካ ምስ በጻሕካ ንሕና እውን ጽቡቕ የለኹን ኣብ ዘለኹ ስደት ጽቡቕ የለኹን ጽቡቕ ደለኹ መስሎም ረዲኻ ኣላ። ንሕና ንሕልፎ ዘለና ህይወት ባዕልና ኢና ንፈልጦ። ግን ንዕኦም እንታይ መስሎም? ብራዘር ፕሊስ በጃኹም ከምዚ ኮመንት እምቢኩም ኣይትመልሱ። ግደፎም። ደስ ዝበሎ ሰብ ክፀርፈና ደስ ዝበሎ ኣምሰሉ ዝኾነ ክብለና ክእል እዩ። ግደፍዎም። ንሕና እቲ ኣዴታትና ዝነብዕዎ ዘሎ ኣሕዋትና ካብ ፓላሶ ዝወድቅዎ ዘለዉ ደሃይ ዘይብሎም ቆለውዕ ህፃናት ናቶም እዩ ዘገድሰና። ካልእ ዋላ ሓንቲ የለን። ግደፎ፣ ሰብ ክፀርፈካ ይኽእል እዩ። ዋላ ሓንቲ ስራሕኻ ጥራይ ካጓናወካ ትኽእል። ሕጂ ሚላ ወይ ሓንቲ ነገር ክብለካ፣ እቲኦም ኣብ ጀርመን ዘለኹም ከምዚኣ ተበጊስና ነበርና ሓደ ግዜ ከማ ንበገስ ከላስ ዋላ ሓንቲ የለን። ሰብ ክዓፅወካ ዝኾነ ነገር ክገብሩ ይኽእሉ እዮም። ተረዲኻኒ? ክዕፅዎ ይኽእሉ ወይ ዝኾነ ነገር ዓቕሚ የብሎም ንክዕፅዎ። ስለምንታይ ክዕፅዎ? ድምፂ ሞዚኦም ክነግረካ ኣንፃር ኤርትራዊ ሰላም ሰልፊ እዮም ዝጓዓዙ ዘሎ መርካለ ይኮነን ማለት እዩ። ንሕና እቲኣ ደላትና ኣሕዋት ስምዕዎ እቶም ህዝቢ እዚ ዝግበር ዘሎ ረኣይዎ። ንሕና እቲኣ ትካላትና ሰላም ሰልፊ ንቁፀር፣ ካልእ ዋላ ሓንቲ የለን። በብደለናይ ሃገር ንውፃሎም ድምፂ ንኹኖም እዚኦም ኣሕዋት። ካልእ ሓንቲ የለን፣ ንገብሮ የለን፣ ንገብሮ ንጠፎን ጠፊእና እኳ ኣሎምሲ። ከምቲኣ 2021 ድምፂ ኮይናዮም ዝዘሓሉ ሕጂ ከዓ ከምኣ ንግበር፣ ካልእ ዋላ ሓንቲ የለን። ኣጆኹም እኳ እቲኦም ሊብያ ዘለኹም ኣወፆ ይፍጠረልኩም እየ ክብለኩም ይኽእል፣ ዋላ ሓንቲ የለን። ኣብዚ ስደት ዘሎ ኣብዚ ኤሮጳ ኣብዚ ኣብ ዝኾነ ተፈላለዩ ትሪእዎ ኣለኹም ዝግበር ዘሎ ረኣይዎ። ንምንታይ ሰላም ሰልፊ፣ ንምንታይ ዶ፣ ንምንታይ ከምዚ ዶ፣ ንምንታይ ብዙሕ እዩ ዝበሃል ዘሎ ክነግረኩም። ሰብ ከይሰርሕ ዓቕሉ ፀቢቦ ያ ሓደ ብግስ ኢሉ ቆፂረ ኣለኹ ሰላም ሰልፊ ንዑ ተበገሱ ዝብለና ሰብ ካሲእና። ዋላ ጀርመን ተቆፂርኩም ኣነ ክመፃኩም እየ ኣብ ቅድሚ ኣምላኽ ብለኩም ኣለኹ። ጀርመን ቆፂርኩም ተሃለኹም ሰላም ሰልፊ ኣነ ክመፃኩም እየ የሚል ዓርኪ ብልቢ ብለኩም ኣለኹ። ኣብሽርካ ብራዘረይ ድሓን ከምኡ ያ ናይ ብሓቂ ምብጋስ ጥራይ ዘድልየና። ሕጂ ዝነግረካ ከምዚ ዝብልዎ ዘለዉ ሲ ዓንተ ወይ ርእዮም ኣብቲ ናይ ካፒታል ኣትዮም ዝነብሩ እንታይ ይብሉ ነይሮም? ኣንሕና በይንና ና ሰላም ሰልፊ ህግደፍ እንታይ ገብሩ ምሳና ክሕወሱ ዶ ከምዚ ይበሃል ነይሩ። ስለምንታይ ድምፂ ናይ ኣሕዋትካ ናይ ሊብያ ዘሎ ይህረሙ ዘሎ ዘይሕማማካስ በይንና ና ክንወፅእ ንሕና ስኻ በይንኻ ካ ትወፅእ። ስለምንታይ እሶም በይኖም ይግበሩ ኣንሕና በይንና ንግበር? ዋይ ንምንታይ እዚ? ንምንታይ ፖለቲካ ሽግር ኮይንና ዘሎ ጋሸይ? እዚ እኮ ሽግር ኮይንና ዘሎ ንዓና። ድምፂ ንኣሕዋትና ድምፂ ኩኑና ብለኩም ኣለዉ። ሓደ ሰብ መሲልካ ኣነስ ካብ በለሶ ፀደፉ ሪኦም ኣለኹ። ካብ በለሶ እግሮም ድዮም ዝስበሩ፣ ኢዶም ድዮም ክስበሩ፣ ካብ በለሶ እንተ ፀደፉ ትሪእዎም ኣለዉ። ዋይ እንታይ ፖለቲካ ክሰርሕ ዲኻ ሕጂ? ፖለቲካ ፖለቲካ ዋ ንህዝቢ ኤርትራ ኢና ንቃለስ እንዲኹም ትብሉና ዘለኹም። በቃ ደሓን ኣሕዋት፣ ኣነ ቴሌፎን ኣለዋ ንክልተ ሰለስተ ክደዋወል ክገድፈኩም። ኣጆኹም ጥራይ። ሚሊ ሓው ሓንሳእ ክሓተካ ባ። ዝኾነ ሓድሽ ተልዩ ክድውለልኩም እየ። ያ። ሰምዓ ኣለኻ? እቲ ሰላማዊ ሰልፊ ኣበይ ኢኹም ክትገብሩ ደሊኹም ዘለኹም? እዚኣ ሰላማዊ ሕጂ ሰልፊ እወ፣ ናይ ሕጂ ማለት ሰላማዊ እንዲዮም ሕጂ ደዊሎምለይ ጸኒሖም። ሰላማዊ ሰልፊ ሲ ኣብ ናይ ሊብያ ኤምባሲ እንድሕር ከይድኩም ክትገብሩ ደሊኹም ኣለኹም፣ ፈሪሖም ኣለዉ እሶም። ኣብኡስ ኣይደለዩን። ናይ UNHCR ኢና ንኸይድ፣ ናይ UNHCR። ኣብ ናይ UNHCR ኢና ንኸይድ እምበር፣ ቅድሚ ሕጂ እኮ ኣብ ናይ UNHCR ኣፍ ደገ ኢና ሰላማዊ ሰልፊ ንገብር እምበር፣ ኣብ ናይ ሊብያ ኤምባሲ እንታይ ክንገብር ክንከይድ? እወ፣ ሕጂ ያ ፊል ዓንተ ኣብ ናይ ክስታይ ይብል ነይሩ እሞ፣ ሕጂ እዚኣ ናይ UNHCR ኢና ከይድና፣ ዋላ ዓም 2021 ኣብ ናይ UNHCR ኢና ከይድና። UNHCR ኢኻ ፍቓድ ሓቲትካ፣ ብUNHCR ፍቓድ እሶም ከማን ተሂቦም እዮም ሲስተረይ። እቶም ዓዲ ተፈቂዶምልካ እዮም። ፍቓድ ክወሃበካ ኣለዎ። ያ። ምስ ብቑዕ ምኽንያት ክህልወካ ኣለዎ። ኣንተ ፊል ከምኡ ይብል ነይሩስ፣ ሕጂ ኦኬ፣ ደሓን ሽግር የብሉን ሲስተር። ባላ፣ ጽቡቕ ሕቶ ኣቅሪብኪ። ኣነ ከማን እሱ ክፈልጥ ኢለ ነይረ። ኣብ ኤምባሲ ከድካ ደኣ እሞ እንታይ ኢኻ ክትገብር? ኣብኡ ክልተ ሰለስተ ሰብ ክሰርሑ ፊል ከምኣ ኢሉ ስለ ያ፣ ፊል ከምኡ ኢሉ ነይሩ። ያ፣ ሓቃ። ጽቡቕ ኣላ። ብኸመይ ሚሊ ሓወይ? ያ፣ ትኽክል ኣላ። ናይ ናብ UNHCR ኢኻ እቲ ሰላማዊ ሰልፊ ኣሕዋት፣ ኣብዚ ኣለኹም 211 ኣብ ናይ ሰላማዊ ሰልፊ ክወፅእ ዝኾነ ሰብ ሪኢኹሞ፣ ኣብ ናይ UNHCR እምበር ናይ ሊብያ ከይትኸዱ። ናይ ሊብያ ዋላ ሓንቲ ክሰምዑኹም ኣይኽእሉን እዮም። UNHCR ጥራይ ክሰምዓኩም ዝኽእል። ዝኾነ ዝተፈላለየ ሃገራት ዘለኹም ሰላማዊ ሰልፊ ክትወፁ ተኾይንኩም ናይ ሊብያ ኣይኮነን፣ ናይ UNHCR፣ ኣብ ናይ UNHCR። ሕጂ ኣብ ናይ ሊብያ ተኸይድና ድገደደ እዩ ክመፆም ነቶም ኣሕዋትና። ኣብኡ ኮይኖም ከዓ ሰላማዊ ሰልፊ ወፂኦም ኤርትራውያን ኢሎም ድገደደ ከይመፆም ማለት እዩ ነቶም ኣሕዋትና። ኣብ ናይ UNHCR ኢና ንከይድ። ኣነ ኣብ ሆላንድ ከለኹ ሕጂ ኣብ ሆላንድ ዝወፃኹ 2021 ኣብ ዴንሃግ ኣብ ናይ UNHCR ኢና ወፂና። ኣይ ኩሉ ግዜ ኣብ ኤምባሲ ዝበሃል ኣይከየድን እዩ። ሰላማዊ ሰልፊ ሃሊካ ዋላ እዚኦም ኣብ ዝኾነ ፖለቲካዊ ዋላ ደቂ ሃገርና ሰላማዊ ሰልፊ ክገብሩ ከሎ እኮ ኣብ ኤምባሲ ይኮኑን፣ ኣብ ኣፍ ደገ ኤምባሲ፣ ኤምባሲ ገጽካ ኣይትኸይድን ኢኻ። ኣብ UNHCR ከይድካ ብጽሑፍን ብድምጽን ሰላማዊ ሰልፊ ትገብር። ብኡ መሰረት ከኣ UNHCR ከኣ ናብቲ ኤምባሲ በቲ ዝተዋህቦ ቅጥዒ መሰረት ከኣ ሕቶታቱ ኣቕሪቡ ከኣ ንዓኻ ግብረ መልሲ በካ በቶም ውክልና ደዳለኻዮ መደብ ማለት እዩ። ተረዲእኩምኒ? ዘይኮይኑ ፐርሰናሊ ዋላ ፍቓድ እውን ኣይበካን እዩ መንግስቲ ማለት እዩ። ኣብ ዝኾነ ይኹን ሃገር ኣብ ኤምባሲ ከይድካ ሰላማዊ ሰልፊ ይግበርን እዩ። ነዚኣ ክሕብረኩም ድደሊ ኣሕዋት፣ ቴሌፎን ኣለዋ ንሓደ ክልተ ሰለስተ ሽዑ ጽሕፈልኩም እየ። ደሓን ንደዋወል ከኣ ንጸሓሓፍ ኣሕዋት። ኣጆኹም ኣይንሕመቕ ደሓን። ወይ ሰንበዱ። በቃ ኣነ እሞ ክወርድ ዕድል ንሃቦም። ገለ ሰባት ኣለዉ ክድይቡ ደልዮም ዘለዉ። ኣነ እውን ክወርድ እየ። ኦኬ። ሚላ ዓርከይ፣ ከምኡ ንግበር እሞ ወላ ግሩፕ ንግበር፣ ከምቲ ሓደ ግዜ ግሩፕ ጌርና ነበርና ናይ ትግራይ፣ ከምኡ ንግበር። ጠዋል ሓረሽ፣ ጠዋል ብራዘር። በቃ። ያ። ቴንክ ዩ ሚሊ ሓውና። በቃ ሰላም ለይቲ። ሰላም ምሸት ሓው። በቃ ቀጻሊ። በቃ፣ ኣነ የቐንየለይ፣ እዚኣ ክሓተኩም ኢለ እየ። ኦኬ፣ ታንክ ዩ። ታንክ ዩ። ተዛረብ ብራዘር። መርሓባ ኣሕዋት፣ ሰላም ድዩ ኩላኹም? መርሓባ ክሳብ ዝነኣስኩም። ሰላም ሓውና። ሰላም። ካብ ሓውኹም ካብ ሊብያ ዝድውል ዘለኹ፣ መጀመርታ ነዚ ዕድል ዝሃብኩም ብጣዕሚ እየ ዘመስግነኩም። ኣጆኻ ብራዘር፣ ኣጆኻ። ተባል ቀፂለ ክብሎ እንታይ ደልየ መሲልኩም ኣሕዋት? መጀመርታ ንስኻትኩም ኣብኡ ዘለኹም ኩላኹም ደጋፊኹም ተቃዋሚኹም ዘገድስ ኣይኮነን። ኣብዛ ዘለናያ ነዛ ሽግር እዚኣ ደገፍኩምና ንብለኩም ኣለና፣ ሓቢርኩም እታ ሰላማዊ ሰልፊ ውፁልና። ካልኣይ ከኣ እዛ እንታይ ሽሙ ትብልዋ ዘለኹም ሶሪ ንሃገሮም ይመለሱ ገለገለ ትብሉና ዘለኹም፣ ንሕናስ ኣይኮነን ምርጫና። ንሃገርና ክንምለስ ተኾይንና ክንነግረኩም ኢና። ንስኻትኩም ኢኹም ከዓ ካብዚ ንሃገርና ትመልሱና። ሽሕን ገለን ከፊልካ ኢኻ ክትምለስ ማለት እዩ። እዛ ናይ ኤምባሲ ናይ ኤርትራ ትፈልጥዋ ኢኹም። ንስኻትኩም ኣብቲ ዘለኹሞ ኣብቲ ናይ UNHCR ከይድኩም ክትጠርዑልና ኢና ደሊና። ምክንያቱ እዚ ንሃገርኩም መለስ ገለገለ መዓት ሰብ ኣላ ኣብ ስትረስ ዝገበረት ማለት እዩ። 7 ዓመት፣ 9 ዓመት ዝገበረት ኣላ ኣብዚ ዓዲ። ድሕሪ ኣብኡ ንስኻትኩም ሰላማዊ ሰልፊ ወፂኹም ኣማራፂ ዘየለ እንድሕር እንተኮይኑ ኣማራፂ የለን። ባዕልና እውን ክንኬና ንሃገርና ክንብል ኢና ማለት እዩ። ኦኬ። ያ፣ እንታይ ሕጂ ብራዘረይ፣ ከምኡ እትዮም ከምኡ ዝብል ሰብ ነረከ ሓሳቡ እንድዩ። ሕጂ እንታይ ኮይኑ ከምኡ ዝብል ከዓ፣ ያ፣ ስቅያት ርእዮ ኣሎ። እቲ ስቅያት ናትኩም እዩ ከምኡ ዝብል ሰብ ማለት እዩ ብራዘረይ። ኣይ፣ ትኽክል እዩ እኮ። ሕጂ ግን ያ፣ እቲ ብራዘር ዘይርዳእኒ ይኾን ኣነ ነረካ። ሕጂ ዓድኻ ተመለስ ክብለካ ከለኹ፣ ያ እቲ ስቅያት እዩ ሪኢኻ ኣለካ። ካብቲ ስቅያት ሓወይስ ከመይ ገይሩ ክወፅእ እየ ዝፅዕር ኣና ክነግረካ ተረዲኻኒ። ብኸምኡ እዩ ሰብ ከምኡ ዝብል እምበር ክነግረካ ፈትዩካ ኣይኮነን ከምኡ ዝብል ዘለኻ እሱ። በቃ ኣሕዋተይ ኣነስ ነዚኣ ያ ፀገም ዘለዎ ኣይኮነን። ካብ ፓላሶ ፀዲፉ ሓውኻ ከምዚ ኮይኑ ጎይኡ ኣለዉ ክብሉኒ ከለዉ ተረዲኻኒ። ያ ኣማራፂ ሳት ኣማራፂ ናተይ ሰብ ሓሳቡ እየ ከማን ዝብል ማለት እዩ። ትሕዝሉ የብልኩም ማለት እየ ኣና ክነግረኩም። ሕጂ እንታይ ድሞ ብራዘር ኣብዚኣ ክብለልካ ማለት እዩ። ኣብዚ ዘሎ ሰብ 9000 ገለ ከፊሉ ዝመፅእ ካልኣይ ከዓ ካብ በላሶ ወዲቑ ክስበር ከሎ ኣሕዋትናስ ከምዚ ኢሎም ሰላማዊ ሰልፊ ይወፁ ኣለዉ እሞ ካብዚ ዓዲ እዚስ ብሰላም ድኹን ናብቲ ንሳቶም ዘለዎ ንኣቶም ስድራና ክንክሕስ እዩ ዝብል። ብራዘረይ ኣመዛዚና ኩሉ ነገራት ኣጆኻ። ተዋለ በቃ ኣነ በቃ ሓንቲ ክብለኩም ዝደሊ ማለት እዩ። ግዜኹምን ዝኻንኩምን በቃ ከይፀብፀብኩም ኣብታ ኢንሻር ኣብኣ ኣብታ ጥቓኹም ዘለዋ ከይድኩም ሰላማዊ ሰልፊ ተወፅልና ማለት እዩ። ሽግር እኳ ኣብዚ እቲ ህዝቢ እዚ እኳ ምስምማዕ ዓብዩ ዘሎ ብራዘረይ። ንዓና ንስኹም ከ ኣብዚ እኳ እዩ ፀገም ኮይኑና ዘሎ። ኣብዚ እኳ ኢና ምርድዳእ ንስእን ዘለና። ኣብዚ ኤውሮጳ ዘሎ እኳ ሰብ ምስምማዕ ዳቡ ዘሎ። እዎ እሞ ንስኻ እውን እቲ ሽግር ዳ ንሕናስ ንሪኦኩም ኣለና። ካልእ ስራሕ የብልናን። በቃ ሕጂስ እንታይ ኮን ገይሮም ይኾኑ እንታይ ኮን ተስፋ ይህሉ ኢልና ነብል ኣለና። ኣብታ ንእሽተይ ቦታ ዝረኸብና ኣላ። ያ እንታይ መስጣ ወሪድና እንትዕ እቱም ሰባት ንሕናስ እንታይ መርገም እዩ ወሪድና እንትዕ ብራዘር። እሱ እዩ እምበር ንዓዳ ክነግረካ ኩሉ ሰብ ተሰማሚዑ ከይዱ ሓቲቱ ሰላም ሰልፊ ንውፃእ ንዝብል ኩሉ ዝኾነ ነገር ኣይድልየናን እዩ። ተረዲእካ? ናብኡ ከይድካ ከማን እተን ፅሑፍ ጥራይ እንደድለካ እኮ ፅሑፍ ከይድካ ሒዝካ ኣብኣ ምሉእ መዓልቲ ክሳይ ትገብር ምውዓል እዩ እኮ ነግረካ። እዚ ግን ብጣዕሚ እቲ ሰብ ተቐሓሒሩ ኣሎ ብዚ ክነግረካ። እንታይ እዩ ኮይኑ ኣደኖ ንዓይ ክርዳኒ ይክእል። በቃ ክቡራት ኣሕዋት ኣነ ነዚኣ ክብለኩም ደልየ በቃ ንስኻትኩም ከይገደሰ ሰላማዊ ሰልፊ ወፂኹም ሶሪ ኣብ ስራሕ ኣለና ባንሽ ተዛሪብና ክንወፅእ ሓንሳብ ይቕሬታ ክንኮልፈኩም። ብመጀመርያ ከመይ ኣምሲኹም? ካልኣይ ክብሎ ዝደሊ ተስፋ ንሃቦም። ኣብዚኣ ሰዓት እዚኣ እዞም ሰባት እዚኦም ተስፋ ጥራይ ተድልዮም፣ ካልእ ሓንቲ ዘድልዮም ነገር የለን። ንሕና ካቲ ንገብሮ ከዓ ንገብሮ ማለት እዩ። ካልኣይ ኣብ እንዳ ካፒተን ክሰምዕ ፀኒሐ፣ ብጣዕሚ እዩ ዘሕዝን። ምሻሎ ካብ ሰብኣውነት ዝረሓቐ ዘረባታት ክሰምዕ ፀኒሐ፣ ብጣዕሚ ተሰሚዕኒ ማለት እዩ። ኣነ ከም ሓንቲ ኤርትራዊት እዚኦም ዜጋታት እዚኦም ደገፍቲ መለይ ይኹኑ፣ ደገፍቲ ሻዕብያ ይኹኑ፣ ደገፍቲ ሃገሮም ይኹኑ ብዘየገድስ ክንሕግዞም ኣለና፣ ድምፂ ክንኮኖም ኣለና። መፂኦም ኣብ ኤሮጳ ደገፍቲ ድዮም ክኾኑ ተቃወምቲ ድዮም ክኾኑ ናይ ራሶም ጉዳይ፣ ተረዲእኩምኒ? ንሕና ክንገብሮ ዘለና እሽ እንኳይ ነቶም ኤርትራውያን ነቶም ኣብኡ ዘለዉ ኣፍሪቃውያን እውን ድምፂ ክንከውን ኣለና። እዚ ናይ ሕልና ጉዳይ እዩ። ወላ ገንዘብ ዝኸፈለሉ እንድሕር ኮይኑ እቲ ሓገዝ ክንከፍለሉ ኢና። ንዓና ካብ ሓደ ኤርትራዊ ክጠፋና ሪኢኻ ኣለኻ። ካልእ ምሻሎ ዝዓበየ ነገር ኣብ ሂወትና ክንከስር ይሕሸና ካብ ኤርትራዊ ክጠፈና። ምክንያቱ ንሕና ኣብ ክንደይ ዝጠፋና ህዝቢ፣ ኣብ ክንደይ ብዙሕ ዘይብልና ሓደ ሓውና ክጎለና ይንደልን ኢና። ካልኣይ እዚ ንምንታይ እዮም ባንዴራ ገይሮም ኣብ ገፆም ድመፁ ዘለዉ? እቲኣ ኤርትራ ብምንታይ ድያ ትፍለጥ? ንዕምዋ ቁርብ ማለት ኣብ ዘለኹም ደገፍቲ መለይ ዲኹም ደገፍቲ ገለ ዲኹም ክትርድእዎ ዘለኩም ነገር ማለት እዩ። ሓደ ሰብ ባንዴራ ገረ መፂሉ ነቲ ዓለም ብምንታይ ከስምዓ? ብባንዴራ ናይ ኤርትራ እዩ ኣነ ኤርትራዊ እየ ሓግዙኒ ክብል እምበር እንታይ ደኣ ብናይ መለይ ገይሩ ክመፀኩም? ዋላ ብናይ መለይ ገይሩ ካይምፃእ። ኣነ ሓደ ኤርትራዊ ዝድሕን እንድሕር ኮይኑ ተረዲካኒ ናይ መለይ ይምፃእ ናይ ገለ ይምፃእ ጉዳይ ኣይኮነን፣ ጥራይ ይድሓነለይ። እዚ ናይ ሕልና ጉዳይ በጃኹም ኣብዚ ንሰማማዕ። ካልኣይ ደይከውን ተስፋ ምሻሎ በቃ ዲሞራላይዝ ዝገብሮም ነገር ኣይትዛረቡ። ሳልሳይ ሰለማዊ ሰልፊ ድዩ ወላ ብፍሑኽ ፍሑኽ ንኺድ ክነድሕኖም ኣለና። ፅባሕ ንጎ ብዝመፅኦም ድላዮም ይኹኑ። ኣነ ሓደ ድሒነ ሓደ ብርጌድ ንሓመዱ ሳፖርት ኣይገብሮምን እየ ግን ኣድሒነ እየ። ኣብዚ መፂኡ ፅባሕ ንጎ ገፅ ንገፅ መፂኡ እስኺ ከምዚ ጌርክ ተኢልኒ ሕጉስቲ እየ። እንቋዕ ብሂወት ተረፈ እንቋዕ ንከምዚ ክብለና ኣብቅዖ። እዚ ክንርዳእ ክንክእል ኣለና። ሕጂ ኢና ዋጋ ክንከፍል ዘለና። ሕጂ ኢና ኣሕዋትና ክነድሕን ዘለና። ሕጂ እያ እታ ዘላትና ግዜ። ሕጂ እያ እታ ንፍቕሪ ትዕድመና ግዜ ዘላትና ሕጂ እያ። ሕጂ ኣጆኹም ንበሎም። ሓነ እንዳ ካፒተን ክዝረብ ዝፀንሐ ዘረባ ብጣዕሚ እንደ ደፈንፍን ማለት ካብ ሓደ ምሁር ሰብ ምሻሎ ካልእ ትፅበዮ ሰብ ኣነስ ምሻሎ ከምኡ ኣይተፀበኹን። እስኻስ ንዓይ ፖለቲካ መን እዩ ፖለቲካ ክሰርሓሎም እያ? እንታይ ፖለቲካ ኣሎ ሕጂ? ፖለቲካ ኣሎ ድዩ? ሕጂ እኮ ጉዳይ ሞትን ሕየትን እዩ ዘሎ። ኣንቲ ሲስተር እሱ ኮይንና እንዲ ኣፍና ሕኛ ዘለና እሱ ኮይንና። ሓደ ግደፎ እቶም ኤርትራውያን ዜጋታተይ ደቂ ሃገረይ ፍጫሕ መሰንገለይ ሱዳናዊ ይኹን ኢትዮጵያዊ ይኹን ማህመካን ይኹን ብኣነ ዝገበርክዎ ድምፂ ክድሕን ድኽእል ኮይኑ ናይጀርያዊ ይኹን ድልውቲ ኣነ ጥራይታ ህይወት ትድሓን። ዋ፣ ኣታ በጃኹም ነየነይቲ ግዜ ኢና፣ ኣታ በጃኹም ግዜ የለን፣ ነየነይቲ ግዜ ኢና ከምዚ ንኸውን ዘለና፣ በጃኹም እባ። እተን ኣዴታቶም ከምተን ኣዴታትና ኣይኮና እንድየን? ዋ፣ ህይወት ሊብያ ኩሉ ሰብ ብሊብያ ሓሊፉ ዶ ኣይኮነን መፂኡ? ካልኣይ እዚ ናብ ኤርትራ ክትምለሱ ኢኹም። ካልኣይ እዚ ፔንታጎን ክብሎ ዝፀንሐ በጃኹም፣ ተስፋ ዘቑርፅ ዘረባ ኣይትዛረብዎም። ከምዚኦም ክገብሩኹም ዓቢድ ናብ ሞት ዘሎ ሰብ ስትመውት፣ ኣብ ጥቓ ሞት ዘሎ ሰብ ስትመውት ኣለኻ ትብሎ ዲኻ? ኣይበሃልን እዩ። ሲስተረይ፣ እቲ ሰላማዊ ሰልፊ ክንወፅእ ደሊና እኳ ሲስተረይ፣ እሱ እኳ እዩ ሽግር ኮይኑና ዘሎ፣ እቲ ሲስተረይ። ንውፃእ፣ ዋላ ፍቓድ ኣይንድለ፣ ዋላ ገለ ኣይንድለ። እቶም ናቶም ፒቲሽን ክንመልእ ኢና ምሽ ይብሉ ኣለዉ፣ ይምልኡ። ንሕና ኸዓ ናትና ፒቲሽን ንመልእ። ግዜ የለን፣ ንቀላጠፍ። ያ፣ እሱ እዩ ዘዛርበና ዘሎ። እሱ እዩ ዘዛርበና። እንድሕር ሓቢሮም፣ ኣነ ባንዴራ፣ እታ ባንዴራ ናይ ሃገረይ ሒዘ መፅየ፣ እንድሕር ኣብዚ ናይ ብርጌድ ንሓመዱ፣ ኣነ ባንዴራ ሒዘ፣ እሶም ናቶም ድላዮም ሒዞም መፅዮም። እንድሕር ሓቢርና ነቲ ኤርትራዊ ሊብያ ዘሎ ነድሕኖ ኮይና፣ ነይ ደሓን፣ ፅቡቕ። ሰብ ኢና ነድሕን ዘለና። ምሽ ንፍትሒ እዮም ድቃለሱ ዘለዉ? እወ፣ ኦኬ። በቃ እሞ እቲ ፍትሒ እንታይ ድዩ? እዚኦም እዮም እቶም ፍትሒ። ኣብ ሃገሩ ዘሎ፣ ኣብ ሃገሩ እንዲ ዘሎ፣ ጥዑም፣ ኣብ ፅቡቕ ቦታ፣ ኣብ ገዝኡ፣ ኣብ መረበቱ እንዲ ዘሎ። ኣብ ሊብያ ተጓሒፎም፣ ኣብ ካራ ናይ ሊብያ ሲ ዘይፈልጣ ሰብ የለኖም። ኢድ ናይ ሊብያውያን ሲ ዘይፈልጣ የለን። ኣብ ኢድ ሊብያውያን ከለውስ፣ ንዕኦም ንፍትሒ ዘይሓተትካስ ናብ ኤርትራ ዘሎ ዶ ንከምዚ ዶ? እቲ ኣብ ሃገሩ ዘሎ ዶ ኣብ ሃገሩ ኣሎ? እንታይ ኮይኑ፣ እንታይ ጎዲሉኒ ኢልዎም? ተገምጢሉ ይጫራቶም ኣሎ። ቁሩብ ካብ ናይ ኣቦታትና ጅግንነት ክንስእን፣ ቁሩብ ካብ ናይ ስድራና ርህራሄ ክንስእን። ሲስተረይ፣ ከላስ ሓንቲ ግዜ እስከ ጥንሑ፣ እዚ ናይ ኣዛርቦም እዚኦም ናይ ሊብያ እባ፣ ኣዛርቦም። ሰላም፣ ሰላም። ካብ ሊብያ ኢና ንሕና። ወዲ ባሽ። ሰላም ዲኹም ኩሎም፣ ከመይ ኣብዚኣ ጸኒሕኩም? ስምዑና፣ ኣብዚኣ ስምዑና ንዓና፣ ኣምላኽ ሓግዝኩም፣ ክትሕግዙና ኢና መጺና ንሕና፣ ክትሕግዙና ኢልና ኢና ኡይ ንብል ዘለና። ካብ ሊብያ ኢና ንሕና። ስቓይና እንድሕር ዘጸግመኩም ኮይኑ፣ እቲ ዓሌትነት፣ እቲ ገለመለ፣ እቲ ትብልዎ ዘለኹም ሃገራውነት ዶ ገለገለ፣ ንሕና ኤርትራውያን ምዃንና ኤርትራውያን ኢና። ተቃወምቲ ኮና ወላ ደገፍቲ ኮና፣ ንሕና እታ ብራዘር፣ እቲ ሽግር ኮይንና ዘለና፣ ንሕና በይና ሰላማዊ ሰልፊ ንወፅእ፣ እስኹም በይንኹም ውፅኡ፣ ከምዚ እኳ እዩ ዘሎ ክነግረካ። ንኩላኻ ተኣኪብካ ሰላማዊ ሰልፊ ተስምዓሉ ዳ እዩ ዘለና። ይትረፈና፣ ሞት ሓላል እዩ፣ ሞት ሓላል እዩ፣ በጃኹም ኢልናኩም፣ ሞት ሓላል እዩ። ንሞት ክንስዕባ ንኽእል ኢና ንሕና፣ ተረዲኻኒ? ስቓይ ኣብዚ ዘሎ ስቓይ ግን ብውላድኩም ጽባሕ ንግሆ ወሊድኩም ክትፍትንዎ ኢኹም። ብውላድኩም ከይወርደኩም ግን ካብ ሕማቕ ጽሕፈትን ካብ ሕማቕ ተስፋ ኢና ንደሊ ዘለና እምበር ተስፋ ዘስንቐና ኢና ንደሊ ዘለና ንሕና። ተስፋ ዝኸልኣና ሰብ ኣይንደልን ኢና ንሕና። ተስፋ ኩንና ኢና ኢልናኩም እምበር ካልእ ኣይበልናኩም ንሕና። ስቓይና ኣኽለና። ንሓድሮ ዘለና በረኻ በረኻ ክንሓድር ተጓሒፍና ኢና ዘለና። ስቓይና በጃኹም፣ ንስቓይና እንድሕር ረዲእኩም፣ እንድሕር ብሕልናኹም እንድሕር ሰሪሕኩምና ጽቡቕ። መርሓባ። ኣብትን ኣብትን እንድሕር ትጓዓዙ ዝኾንኩም ግን ንዓና መሊሽኩም፣ እታ መዓልታት ኣኺላ እያ። ከይደን እየን። 10 መዓልቲ ኢሎምና ነይሮም፣ ክንደይ መዓልቲ ኣጉዲልና ኣለና። ድሕሪ ረመዳን ዝመፀና ዘሎ ስቓይ፣ ቅድሚ ረመዳን ከማን ክንደይ ፈቲኖምና ኣለዉ። ብተኹስን ገለን ኢና ንሓድር ዘለና ንሕና። ኣብ ደገን ገለን ንሓድር ኣለና። ስቓይና፣ ስቓይና ክእሉና በጃኹም ኢልናኩም። ያ፣ ኣጆኹም። እንተ ክኢልኩም በጃኹም ንብዓትና፣ ንብዓት እዞም ኣሕዋትኩም ኣብ ዘሎ ንብዓትና ንረኣዩ። ብሕልናኹም እምበር ብክሳይኩም ኣይትኸይዱ። ኤሪ ተዛረብ። ይቕሬታ፣ ብስምዒት ተዛሪበኩም ክኸውን ይኽእል እየ። ሰላም፣ ሰላም ኣሕዋት፣ ከመይ ጸኒሕኩም? ሰላም ዲ ወዲ ኤሪ። መርሓባ፣ ብሓደ እኳ ኣንተ ወይ ጸኒሕና ነርና። ሕጂ እንታይ እዚ ዘረባ ክንዛረበሉ ኢና ውዒልና፣ ኣብ ዝኾነ ገዛ እንዳኣተና ኢና ንዛረብ ዘለና በዚ ዘሎ ጭንቂ። ንሕና ኤርትራውያን ኢና። ኤርትራውያን ስለ ዝኾና ብኤርትራውነት ዝሓስብ ሰብ ይሓግዘና። ብኤርትራውነት ክሓስብ ዘይክእል ተኾይኑ ሰብ ከኣ ስቕ ይበል። በቃ ስቕ ኢሉ ይተዓዘብ። ሞትና እዩ ዝጽበ፣ ሞትና ከኣ ይጸበ። ምኽንያቱ ንሕና እዛ ባንዴራ እዚኣ ትውክለና። እሳ ትውክለና። ምኽንያቱ ናይ ኣፍጋኒስታን ባንዴራ ሒዝና ኣይንመጽን ኢና፣ ናይ ሱዳን ባንዴራ ሒዝና ኣይንመጽን ኢና። ብኤርትራውነት ዝሓስብ ዓለም ዝፈልጠና ንዓና ኤርትራውያን በዛ ባንዴራ እዚኣ ከኣ ንፍለጥ። በዚኣ ዝወፅእ ሰብ ይፃእ። ምክንያቱ ናይ ካልእ ስነ ሓሳብ ፍልልይ እንተሃልይዎ ድሕሪ ዝብዚ ፀገም ዘሎ ምስ ተፈትሐ ናይ ዝብዚ ዘሎ ሽግር ዝረክብ ዘሎ ሰብ ድሕሪ ድልየቱ ይግበር ሰብ ኣይኮነን። ግን ኣይዕንቅፈና። ነቲ ንዓና ክሕግዝ ዝደሊ ብኣና ትዛረቡ ዘለኹም ሰባት ብኤርትራውነት ትዛረቡ ዘለኹም ክዕንቅፍ ኢሉ ኣይፀዓር፣ ጠጠው በለልና። ጠጠው ክብለልና እውን ንደሊ ኢና ማለት እዩ። ኤርትራዊ ኮይኑ ሰብ ይሓግዘና፣ ኤርትራውያን ኢና። ምክንያቱ ኣብዚ ብዙሕ ዜጋታት እዮም ዘለዉ፣ ክንዕለሉ ዒልና ኢና። ሙሉእ ኣፍሪቃዊ ኣብ ሊብያ ኣሎ፣ ግን ኩላ ኣፋ ሒዛ ስቕ ኢላ ኣላ። ኤርትራዊ ግን ተደናጋፂ እዩ። ዋጋን ዕዳጋን ክወርድ ሓዉ፣ ሓፍቱ፣ ኣዲኡ፣ ኣቡኡ ኣይፈቱን እዩ። ምክንያቱ ከምኡ እዩ እቲ ባህርና ናይ ኤርትራዊ ማለት እዩ። እሱ ስለ ዝኾነ እዩ ቅድሚ ኩሉ ዓለም ኣብ ቅድሚት ንወፅእ። በዚኣ ከምታ ቀደሙ ሰብ ይሓግዘና፣ ከምታ ቀደሙ ብኤርትራውነት ሓሲቡ ብኤርትራውነት ኣሚኑ ይሓግዘና። ምክንያቱ ንዓና መደራደሪ ናይ ፖለቲካ ክገብር ድሓስብ ኣብዛ እዋን እዚኣ ጠጠው እበለልና ኢና ንብል ዘለና ንሕና እውን ማለት ጠጠው እበለልና። ፖለቲክኡ ኣብ ካሊእ ይስርሓሉ። ብሂወት ዋጋን ዕዳጋን ምራድ የለን። ንሕና ንርኢ ኢና፣ ዓለም ንዕዘብ ኢና ዘለና። ምክንያቱ ካልእ ትግራይ ትብል ቃል ከትለዓል ክንደይ መሓመሙ ነይሮም፣ ክንደይ መሓመሙ። ኣደ ኤርትራ ግን ክትሓዝን ክትነብዕ ዋላ ሓንቲ ኣይዓጅቦምን እዩ እዞም ሰባት እዚኣቶም። ምክንያቱ ብጠቕላላ ካብ ኤርትራውነት ዝጠፍኡ ሰባት እዮም፣ በተሓሳስቦም ብኩሉ ነገራቶም ማለት። ኣብ ንብዓት ናይ ኣዴኻ ሲ እንታይ ኮንካ ጠጠው ደይትብል? እስኪ ኣነ ንኣብነት ንዓይ ሓወይ ተቃዋማይ ክህሉ ይኽእል፣ ኣነ ክድግፍ ይኽእል እየ። ተረዲኻኒ? ነደይ ክጥምት ዘለዎ ግደፎ፣ ናተይ ምቅዋም ናተይ ምድጋፍ ኣይኮነን ክቃወመኒ ዘለዎ። ምክንያቱ እዚ ወዲ እዚ እንድሕር ተጠፊኡ ኣደይ ክትነብዕ እያ። ወዲ ክሓስብ ኣለዎ እቲ ሰብ። ነፍሲ ወከፍ ሰብ ከዓኒ ከምዚ እዩ። ምክንያቱ ኣዲኡ ደይትቕንዞ ኣብዚ ሰዓት እዚ ኣብ ኤርትራዊ እንድሕር ደኣ ተኮይኑ የለን ማለት እዩ። በዲኡ ደይሓስብ እንተኮይኑ ከዓ ብኣና ክሓስብ ስለ ዘይክእል ጠጠው ክብለልና ክኽእል ኣለዎ በሃሊ እየ ኣነ በዚ ወገነይ ማለት እዩ። ብራቮ ንፉዕ፣ ናይ ብሓቂ ልክዕ ኣምፅሐዮ። እሱ እቲ ሓቂ። ያ ፅቡቅ ኣሎ ዝሓውና። ሰላም ሰላም የሕዋት። የሕዋት፣ ሓፃር ክዛረብ ክወርድ ኮይነ፣ ሶሪ። ሕራይ። ተዛረብ። በቃ ኣሕዋተይ፣ ንስኻትኩም ንዓና ድምፂ ኩንና ንበል ኣለና ኩላኻትኩም ማለት እዩ። ተሓቲ ናይ ባንዴራ ተሓቲ ዘየገድስ ማለት እዩ። ንሕና ንመውት ኣለና ኣብዚኣ። ሓፍትና እናተዓመፀት ሓላፍነት ዘይንወስደላ ሰባት ኮይና ኣለና ኣብዚ ሰዓት እዚ ማለት እዩ። ናትና መናእሰያት ኢና፣ ተረዲኻኒ? ሓንቲ ኣንጎሎ ሃዲምና ክነሽክዖም ንኽእል ኢና። ኣብዚ ዘለዉ ግን ሕሙማት ኣለዉ፣ ዓበይቲ ሰባት ኣለዉ፣ ጥኑሳት ኣለዋ። ናተን እዩ ዘሕዝነና ዘሎ ማለት እዩ። ንስኻትኩም ግን ኣብ ሓንቲ ናይ ኤርትራ መፂኹም ተድሕንኩምና ፅቡቕ። ተዘይኮይኑ ግን ንሕና ኣብዚኣ ምስ መትና ግን ኣብ ሓንቲ ዳስ ከም ትእከቡ I'm sure። ካላስ በቃ ካባኻትኩም እዩ ተስፋና። ንስኻትኩም ከዓ ኣብታ ትምልከት ኣካል ከይድኩም ሰልፊ ክትገብሩና ብትሕትና ንሓትት ማለት እዩ። Thank you brother። ኣብሪሞ። ሰላም የሕዋት፣ ከመይ ኣምሲኹም? ደሓና። መርሓባ ይባ። ኩሉ እኳ ዜማት ኢሎሞ እንድዮም፣ ግን ኣንሕና ሕጂ ሓንቲ ክትኮንና ደለትኩም ማለት እዩ። ኣብ ነፍሲ ወከፍ ሃገራት ዘለኹም ኩላኹም ፃውዒት ኩኑ ናይ ኣሕዋት። ደጋፊ ኩኑ፣ ተቃዋሚ ኩኑ፣ ኩላኹም ንኩላኹም ኣሕዋትኩም ኢና። ነቲ ደጋፊ ሓዉ፣ ነቲ ተቃዋማይ ሓዉ ኢና። ኣጆኻ ይባይ፣ ኣጆኹም። እዚ ግና ንሕና የሕዋት ኩሉ ንዓና ይሽግረና ኣሎ። ንስኹም ኣጆኹም ከምዚ ክንወፅእ ኢና፣ ሰለማዊ ሰልፊ ክንወፅእ ኢና፣ ዋላ ፒቲሽን ብገንዘብ ክንመልኦ ኢና። ኣጆኹም፣ ኣጆኹም ጥራይ ንስኹም ተስፋ ግበሩ። ገንዘብ ክንደይ ገንዘብ እኳ ተኸፊልና እዩ፣ ግን ክሳብ ሕጂ ክንኣቱ ይከኣልናን። እዚ ኸዓ ሓይሊ ናይ ፈጣሪ ደኣ እምበር ሓይሊ ሰብ ኣይኮነን የሕዋት። ግን ኣብ ትሕቲ ፈጣሪ ፈጠርቲ ኩኑ ናይ ኣሕዋት። እንታይ ትኾኑ ኣለኹም? ፕሊስ ኣሕዋት፣ ኩሉ ቋሪፅኩም ንስኹም እዚኣ ንብለኩም ዘለና ግበሩልና። ካብኡ ጉዳይ ሽዑ በቃ እዚኣ ሰላማዊ ሰልፊ ጌርኩም እንተ ክሰምዓኩም ዘይክእሉ ንሃገርና ድዮም ክመልሱና፣ ኣብኡ ድዮም ክቐትሉና፣ ዋላ ቀቲልና ዲና ክንቅተል፣ ሽዑ ናባና ግደፍዎ። እዚ ኣብዚ ነንሕድኩም ንስኹም ተባሊዕኩም ኣባና ከይበፃሓኹም ሲ ፕሮፋይልኩም ኣፀሊምኩምልና፣ እንድሓር ንዓና እንታይ ክኾነና? ፕሊስ ኣሕዋት በጃኹም። ኣጆኻ ብሮ። ያ ኣጆኹም እንታይ ያ ኣቶም ህዝቢ እንኩም ክነግረኩም ብሂወት ከለና ሓግዙና ኢና ንብለኩም ዘለና። ዋላ ፃዕዳ ብሂወት ከለና፣ እታ ብሂወት ከለና እምበር ድሕሪኡ ፕሮፋይልኩም ዋላ ተግበርኩም ንዓና ድሕጉሰና ነገር ኣይኮነን። እዚ ዝግበር ዘሎ ኣቶም ሰባት ኣነሲ ሄመን ብጣዕሚ ኣነ ሓደ ሓደ ግዜ ክሪኦ ከሎ ኣብዚ ሶሻል ሜድያ ሲ ትሪኦም ምሽ ዋይ ንምንታይ እዚኦም ከምዚ ፅባሕ ንጎ ኣብዚ መፂኦም ከምዚ ኮኑ ኣኸ ይምፁ እሞ መጀመርታ እተው እሞ መጀመርታ ህይወት ኣድሕን ትበሃል ኣለኻ። ህይወት ሓፍትኻ ኣድሕን። እንታይ እዩ ዘረባ? እንታይ ድልካ ዘረባ? ሰላማዊ ሰልፊ ቁፀር ካላስ እቲ ሰብ ዝመፀካ ክስዕበካ ክስዕበካ እዩ። እቲ ምሳኻ ዝወፅኻ ክወፅ እዩ። ያ ናይ ኣብሪሞ ኻ ኣብዚ ጉዳይ እዚ ፀላዊ ኮይንካ ትስማዓኒ ማለተይ፣ ኣብ ጀርመን ነዊሕ ዓመት ተቐሚጥካ ቋንቋ መሊኽካ ትኽእል ሰብ ኢኻ፣ ክትመርሕ ትኽእል ሰብ ኢኻ መስለኒ። ኩልና ብሓፈሻ ኣብ ትዊተር ንዕረድ፣ በቃ ንሓግዞም፣ ድምፂ ንኹኖም ንሕዋትና። ሰለማዊ ሰልፊ ድዩ ፔቲሽን ድዩ ብኩሉ ንሓግዞም። ግዜ የለን፣ ግዜ የለን እዮም ዝብሉና ዘለዉ። ኣፎም ከፊቶም ከምዚ ክዛረቡና እውን ፅቡቅ ኣይኮነን። ስለዚ ንተሓጋገዝ። ተቃዋሚኻ ደጋፊኻ ግደፎ። እዚ ጉዳይ ሃገር ኣይኮነን፣ ካልእ ዘዛርበና ነገር ኣሎ። ኣብዚ ግን ጉዳይ ህይወትን ሞትን እዩ ዘዛርበና ዘሎ፣ ጉዳይ ህይወት ምድሓን። ኣነ ብለካ ኣለኹ፣ ግደፎ ኤርትራዊ ብላ ኣለኹ። ሕጂ እውን ክደግማ፣ ናይጀርያዊ ይኹን ኢትዮጵያዊ ይኹን ትግራዋይ ይኹን ሱዳናዊ ይኹን። ክድሕን ዝኽእል ተኮይኑ ብናተይ ድምፂ ድምፂ ክኸውን እየ ኣነ። በርከ ፖለቲካ ፅባሕ ሰብ ምሻሎ ምስ ሃለኻ ኢኻ ትርክበሉ። ንሕና ኣሕዋትና ኣደነ እንድዒ ኣነስ ከመይ ዓይነት ኣንታ ኣቱም ሰባት ምስ መን ኢና ተፈጢርና? ኣቱም ሰባት ኣቱም ህዝቢ ምስ መን ኢና ተፈጢርና? ምስ መን ኢና ንሕና ተፈጢርና? ኣቱም ሰባት ያ ሓውኻ ኣብ ፀገም ከሎ ፖለቲካ ተልዕል ኣብዚ። ዋ ሓዋትና ኣብ ሊብያ እንተተቐጥቀጡስ ፖለቲካ ተልዕሉ። ዋ እንታይ ዓይነት ህዝቢ ኢኹም? ኣነስ ግርም ኮይ ትብለን ዘሎ እዚኦም ኣብዚ ኤውሮጳ ኮይንኩም እንታይ ዓይነት ህዝቢ ናብዚ ዝስደድ ዘለና? ዋይ ፖለቲካ ኣንሕና ከምዝና ንወፅእ፣ ኣንሕና ከምዝና ንወፅእ። ያኸ ዋላ ፃዕዳ ክዳን ጌርካ ውፃእ ያኸ። ግደፎ እቲ ካልእ እቲ ማንዜራ ዶ እቲ ገለ ዶ ግደፎ፣ ገገዛኹም ሓዲግኩሞ ምፁ። ድምፂ ናይ ኣሕዋትካ ኢኻ ትኸውን ትኸይድ ዘለኻ። ንበኣስ ኣይኮንካን ትኸይድ ዘለኻ። ንምንታይ? ትምኒት ግበርዮ። እታ እንታይ ኮይና እታ ሰበይቲ? መርገም። ሶሪ፣ ዘይረኣኽዋ ጸኒሐ እየ። ዊት፣ ርሒቐ ጸኒሐ ኮይነ። ሕጂ ኣሕዋት ድምፂ ያ ልዕሊ ኩሉ ድምፂ ንኹኖም እዚኦም ኣሕዋትና። ናይ ብሓቂ ናይ ብሓቂ ኣቱም ናይ ኣሕዋተይ ብሓቂ እንታይ ኢኹም ስቅያት ነዚ ድምፂ ጌርካ ባንዴራ ምዝራብ ትብልዎ ዘለኹም? ዋላ ደጋፋይ ዋላ ተቃዋማይ ይኹን ህዝብኹም ንህዝቢ ዘይኮንኩም ትቃለሱ። ህዝብኹም ይመውት፣ ይሕረድ፣ ይቕተል ኣሎ። በጃኹም ስለምንታይ ኢኹም ኣብ ፖለቲካ ቢዝነስ እዩ። ንስኹም ኣብ ኩርስኹም ኮንኩም ከምኡ ይትበሉ ኒዮ በልዎ። ብዛዕባ ዩኒሳር ወረቐት ኩሉ ኣብዚ ደሎ ምዝጉብ እዩ። ወረቐትና ንዓና ኣየልዕልናን ደለዉ። ብዛዕባ ወረቐት ዘልዕልዎ ደሎ ኣሕዋትና ክለዓሉ ሳልሳይ ሃገር ውሕስነት ደለዎ ኢሎም ደቅና ነብስና ክነልዕል በጃኹም። ኣሰር ባባ ንምነኩም ኣለና። ኣዴታት ይመታ ይቕተላ ይሕርሳ ደቀን ጠፊአን ይኸዱ ኣለዉ። ደቅና መምስ ደቂሶም ዝፀንሑ ለይቲ ሰዓት 3 ሰዓት 2 መፂኦም ተጎሲሶም ይኸዱ ኣለዉ ዓይኖም እንዳሓሰዩ። በጃኹም ንዓና ራእዩ። ያ ሲስተር፣ እዚ እኳ ኣነ እኳ ኢለ መዓስ ኣብዚ ክልተ መዓልቲ እኳ ኢለ እዚ ፖለቲካ ኣብዚ እኳ ፖለቲካ እዮም ክሰርሑልኩም ኣብዚ ኤሮጳ ዘለዉ እምበር ብለክ ኣለኹ። ንዓኹም እንዳድሕነኩም ሰላም ሰልፊ ወፃልኩም ኣለኹ ዝብል ኣነ ስጋዕ ሕጂ ተበገሰ ሰብ ኣይረኣኹን። ክንደይ ገይሩ ኣሎ? ሰለስተ መዓልቲ፣ ኣርባዕተ መዓልቲ፣ ሓሙሽተ መዓልቲ ገይሩ። መን ኣሎ ተበገሰ? ሓንቲ ሓብትና እዚኣ የሩስ ነዚኣ ክሳይ ከፊታታ ፈርሙ ትብል ኣላ። ንዓ ከማንስ ክእኽልዋ ከማን ኣይከኣሉን። ራእዮ ዋይና ኢድና ኢድና ኣነ ብክልተ ኢሜይል ፈሪመነ። ንዓ ከማን ፈርማ እንተበልና ከማን ምፍራም ስኢኖም። ኣሕዋት ልዕሊ ኣሕዋትና ኣንደ እሞ ንዕፅዋ ዝብል ዘሎ ካፕተን ካፕተን ንዕፅዋ እቲኣ የሩስኒ እቲኣ ደውፃታስ ሓንሳእ እሞ ወዲ ጋሽ ሓወይ ዕቕቢተይ እቲ እታ ደውፀታ ስኒ ተቃዋሚት እያ። ኣብ እንዳ ሳሚ ሽኮር እያ ኩሉ ግዜ ኮፍ ትብል ተቃዋሚት እያ። ንዓኣ ሲ እቲ ሓድሽ ድበሃል ትግራዋይ ኣብ ኣሜሪካ ዝቕመጥ ስኒ እሱ ኣብቲ እንዳ ካፕተን መፂኡ ዘሕዝን ከነዕፅዋ ኢና ካፕተን ኢልዎ። እቲ ካፕተን ድማኒ ምሁር እየ ይብል እምበር ምሁር ደንቆሮ ብኩል ብድበልዎ ይዝወር ብድበልዎ ይዝወር ኣብ ፖለቲካ እትዮሞ። ስለዚ ሓንቲ ነይራኡ ካብ ሊብያ ኣብኡ ኣብ ሊብያ ዝነበረ ክትዛረብ ደልያሲ ንዓኣስ እንታይ ይብላ ነይሩ? እንታይ ይብላ ነይሩ? ንምንታይ ባንዴራ ጌርኪ መፂኺ? እዚ ናይ ህግደፍ ናይ ኢሳያስ ባንዴራ ጌርኪ መፂኺ ኢሉስ ኣብ ፖለቲካ እትዋ ነይሩ። እሳ ከዓ ኢላቶ ኣነ ፖለቲካ ክትዛረበኒ ይመፃኹን ኣነ ንዓይ ኣነ ናይ ሕልና ግበሩ፣ ንሕና ኣብዚ ንቕተል ንመውት ኣለና፣ ናይ ሕልና ግበሩ እንዳበለቶ ከላ ኣብ ፖለቲካ የእትዋ ነይሩ። ኣብ ፖለቲካ ዕንክሊል የብላ ነይሩ። ስለዚ እዚኣቶም ሕልና ይብሎምን፣ እዚኣቶም ሕልና የብሎምን። ንህዝቢ ዝብሉ እዚኣቶም ኣንጻር ህዝቢ፣ ኣንጻር ምንነትና፣ ኣንጻር ባንዴራ፣ ምስትም ናይ ባንዴራ ኣብ ፖለቲካ እዮም ደእትውዎ ደለዉ። ስለዚ ሕልና ዘለዎ እዩ ክንወፀሎም ኢና እዞም ኣሕዋትና። ብገንዘብ ገንዘብ ሓገዝ ተደልዮም ድማኒ እቶም ዘይንወፅእ ኣብ ካልእ ዓዲ ዘለና ድማኒ ኣጆኹም ኣሕዋተይ ተስፋ ኣይትቑረፁ፣ መዋፅኦ ፍጠረልኩም። ንሕና ብዘለና ሕልና፣ ሕልና ደለዎ ንሕና ሰብ ሕልና ኢና፣ ንሕና ኢና ሰብ ሕልና። ንሕና ኣታ ቀቢላ ትበሃል ረቢ ደኣ ይቕበራ እምበረይ ብደቅኺ ተፈደይ፣ ብደቅኺ ተፈደይ። ኣብኡ ኮይና ትዛረቦ ዝነበረት ኣብ ፖለቲካ እትያቶ ብደቅኺ ተፈደይ ኢለኪ ኣለኹ። ወሊድኪ እንድሕር ኮይንክሲ ብደቅኺ ንብዓት ዞም ኣሕዋትና፣ እዚ ስቓይ ናይ ኣሕዋትና ሲ ኣብ ደቅኺ ርኸብዮ ኢለኪ ኣለኹ። ኣነ ከም ጓል ኣንስተይቲ ተሰሚዕኒ ኣብኡ ትዛረቦ ዝነበረት ዘረባ ስኒ ከም ጓል ኣንስተይቲ ሲ ህይወተይ ከጥፍእ ከማን ህይወትካ ዘጥፍእ ዘረባ ትዛረብ ነይራ፣ እኾይና ትዛረብ ነይራ። ሲስተር ይሰምዓ እንኳዕ ነይረ። ሞትኩም ኢላትና ቪድዮ ኣሎ ናታ። እንኳዕ ሞትኩም እዚ ያ ኣብ ሚኪ እዚ ኣምቼ ኣሕዋትና ኣብ ጥልያን ዘሎ ኣሕዋትና እንኳዕ ሞቱ እኳ ኢላትና። ያሱ እንታይ ግደፍዋ እዚኣ ሰብ እዚኣ። እወ እዚኣ ንደሊ ዘለና እቲ ናትኩም በቃ እቲ ናትኩም ትብልዎ እሞ ንስኹም ግበሩ። እወ ኣጆኹም ደሓን ተስፋ ይትቁረፁ። እወ ተስፋ ይትቁረፁ። መን ፈታዊኹም መን ፀላኢኹም ክትፈልጡ ኢልና ኢና። መን ፈታዊኹም መን ፀላኢኹም ክትፈልጡ ኢልና ኢና። እዞም ኣሕዋተይ የቐንየለይ። መጀመርያ ኩላትኩም ኣብ ዘለኹም ከመይ ኣምሲኹም? ብሙላእትኩም ኣብ ዘለኹም ማለት እዩ። እቶም ኣብ ሊብያ ይኹንኩም ኣብዚ ምሳና ኣቲኹም ዘለኹም ከ እግዚኣብሄር መዋፅኦ ፍጠረልኩም። ንሕና ክስቶ ኢሉ ክስቶ ኢሉ ክስቶ ኢሉ ደይኮነ ናይ ብሓቂ ኣነስ ብጣዕሚ እዩ ድገርመኒ። ተዛረበ እግዚኣብሄር ባዕሉ ፍደዮ። እዚ ክስቶ ኢሉ ደይኮነ ንሕናስ ከመይ ጌርና ንወፅእ ወይ ከዓ ከመይ ጌርና ንሕዋትና ንሕግዝ ዳ ክንብል ኣለና እምበር ክስቶ ከምዚ ኢላ ክስቶ ከምዚ ኢላ ኣይኮነን። ኣብዚ ከዓ ፖለቲካ ዘድልየና ኣይኮነን። ኤርትራዊ ብኤርትራውነቱ ድሓምም እንተኮይኑ ነዞም ኣሕዋትና ኩላትና ብሓንሳእ ኮይንና ሰላማዊ ሰልፊ ንውፃእ። ኣብዚ ስቕ ኢልካ ንዓቶም መሊስካ ሞራል ምስባር ጌጋ ዓገብ። በቲ ድከኣለና ንፍትን ኣለና። እግዚኣብሔር ተወዲእዎ ኣብዚ ክልተ ሰለስተ መዓልቲ ሰላማዊ ሰልፊ ወፂ ኸውን። ኣብዚ ግን መፂኹም ደይትምለሱ ትብልዎም ሓንሳእ ሓንሳእ ካብ ትብልዎም ካብ ትብልዎም ዓገብ ከምኡ ትበልዎም ሞራል ከማነይ ንፍትን ኣለና ክበሃል ኮ ከዓ ፅቡቕ እዩ። እንታይ ድገበሩ እዮም መሳኪን? ናይ ብሓቂ ህይወተይ ንዓይ ደብኬትኒ ዝተኾርሜላ ዘለኹ ሲ ቆልዓኣ ገዲፋ ንኸይትቕተል ኢላሲ እታ ቆልዓሲ ከይቀበረታስ ሃዲማ ከይዳ። እዚ ክትብለካ ኤርትራዊት ሲ ንሕና ከ ኣብዚ ኮፍ ኢልና ብጥዕመና ኣብ ሳሎኒ ኣብ ቡፈይኒ ደድልየና እንዳበላዕና ነዚኢታት ነቋማጥዖ ኣለና ነዚ ዘረባ። ዓገብ ኣሕዋት። ኣብርሂሞ ስኻ die kannst du alles, weißt du? Die Gesetze weißt du schon. ኩሉ ትፈልጥ ኢኻ ስኻ። እሞ እንታይ ትሓስቢ? ያ እቲ ዝፍረም ደሊ ክፍረም ይኽእል ክውዳእ እዩ። ንሕና ግን ብድከኣለና መጠን ግን ተበገሱ። ንሕና ንብጉሳት ኮይና ኩላትና በብደለና ዓዲ ንውፅእ ኣሎ። ከምዚ ሓደ ሱዳናዊ ብሱዳን ገይሩ ብዓረብ ገይሩ ናቱ መሊኡ ይሰምዖ ነይሩ። ልዕሊ 1 ሚልዮን ሰብ ተኸታቲልዎ ንብዓት ትሰድድ ነይሩ። ዋላ ደቂ ካልእ ዜጋ መሮኮ ድዮም ገለመለ ኣብቲ ቲክቶክ የብልዎ ነይሮም። ንሕና ካብ በብደለና ቋንቋ በብንኽእሎ ጌርና ከማኒ ቲክቶክ ሰሪሕና ንገብር ንኽእል ኢና። ኣብ ዩቱብ ንፅዕንዎ ድፅዕንዎ እቶም ዩቱበር ከዓ ንሰልድኹም ጥራሕ ኢልኩም ኣይትጉየዩ። ነዞም ድነብዑ ደለዉ ነዞም ሬስኦም ዘይተቐብረ ህፃናውቲ ቆልዑት ገዲፈን ድሃድማ ኣዴታት ንዐአን ፅላል ንኹነን ክብለኩም ደሊ። እዚ ናይ ፖለቲካ ግን ግደፍዎ። ፖለቲካ ኣይኮነን ኣምፂና ኣሕዋትና ስለ ዝጠፍኡ ደለዉ እዩ። ካብ ላዕሊ ፐላሶ ነጢሮም ክወርዱ ከለዉ ስሪኢኹሞም ኢኹም። ንሕና ብኦም ዳ ክንሓስብ ኣለና እምበር እዚ ፖለቲካ ዋናታቱ ኣለዎ። በቃ ንሕና ንሕዋትና ንውፃእ እዚኣ ክብለኩም ድደሊ። ኣብዚ ክስቶ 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 ኢሉ ድራር ዓሳ ተባሂሎም ኣይኮኑን ግን ንሕና ግን ሓሲብና ንግበር። የቐኔለይ እዚኣ ክብለኩም ድደሊ። ኣብ ድኾነ ዝተዳለኹሞ ብዝኾነ ነገር ኣነ እውን ይጉስጉስ ኣለኹ ብደዓቕመይ ብኣካል በዚ ዘለና ከዓ ንጎስጉስ ኩላህና ሓደ ሓደ ንግበር። ተዛረብና ንውረድ። ብሩኽ ምሸት መዋፅኦ ፍጠረልኩም። ኪዳነ ምሕረት ባዕላ ፅላላ ጌራ ተፅልለልኩም። እሾኽ ኣይግኣኹም፣ ኣይትተዓንቀፉ። ገፅ ወለድኹም ገፅ ኣሕዋትኩም ነይርኢኹም። እግዚኣብሔር ካብ ኩሉ ግዜ ብፃይ ውፅዕ ስለ ዝኾነ ምሳኹም እዩ እግዚኣብሔር። ንክልተ ሰለስተ መዓልቲ እያ መሪራትኩም ደላ ክትሩህያ ግን ክልተ ሰዓት ክትፀው ኢላ ኢኹም። ኣጆኹም ዞም ኣሕዋተይ ተስፋ ኣይትቑረፁ። ውስቶ ኢልና ከምዚ ኢልና ኢልኩም ደይኮንኩም በቃ ኣጆኹም ንእግዚኣብሔር ኳሕኩሕዎ። ንሕና እውን ክንኩሕኩሕ ኢና ብወገንና ማለት እዩ። Thank you ብሩህ ምሸት ኣብርሂሞ። ኣሜን ኣሜን ኣሜን። ኣሜን። ክብርቲ ሓፍተይ thank you ሃገረይ thank you ዝሓፍትና vielen Dank። ያ ክቡራት ኣሕዋት ሕጂ ከማን ኩላትኩም ኣብ ዘለኹም ክወፅአ ኣነ ከማን መዋፅኦ ብሕልናኹም ኢና ክትሕግዙና ንደሊ ዘለና። ብዛዕባ እንታይ ሽሙ እወ ተስፋ ኣይትቑረፁ እዞም ኣሕዋተይ ኣጆኹም። ንእሽተይ ፀበባ ትፀብብ ሓራይ ክትገፍሓኩም እያ። ክትሕጎሱ ኢኹም ኣብ ሰብኩም ድበፅሖ ክትበፅሑ ኢኹም። ዋላ ኣብ ሳልሳይ ሃገር ተወፂኹም ከማኒ እዚ ዓብዪ ፀጋ እዩ። ኣጆኹም እዞም ኣሕዋተይ ተስፋ ኣይትቑረፁ። እዚ ኣነ ከማን ሶሪ እዚ ናይ ፖለቲካ ገለመለ ኣይድሊን እዩ። ንዓኻትኩም ተስፋ ዘቑርፅ ክንዛረብ ኣይደሊን እየ። ኣጆኹም እዞም ኣሕዋተይ እቲ ሰብ በብዓቕሙ ይቃለሰልኩም ኣሎ። እንሻኣላህ ከዓኒ ኣብ ፅቡቕ ቦታ በፂሕኩም ክንሪአኩም መዋፅኦ ፍጠረልኩም እዞም ኣሕዋተይ ኩልኹም። ይቐንየለይ እብርሂሞ። Thank you thank you ክብርቲ ሓፍተይ። በቃ ኣሕዋት መጨረሻ ቃላት ተዛረቡ። ሽዓን ሃማን Thank you ኣብሪማ ሓወይ ከምዚ ኢልኩም ንዓና እውን ግዜኹም ቀቲልኩም ከምዚ ምግባርኩም ብጣዕሚ ኢና ነመስግን። ሓንቲ ሽግር የብሉን። ደሓን ተወሳኺ ሃማን ቪድዮ ክንሰርሕ ኢና። ኣነ ሃማን ካብ ዝትዛረቦ ዘለኹም ሃማን ኣገዳሲ ዝበልክዎ ቆሪፀ ክዝርግሖ እየ ክፍንዎ እየ። ሸር ኣብልዎ ሽዑ ናትኩም ቃላት ማለት ተዛረቦ ዘለኹም። ጠዋሊ። ከምኡ ኢልና ክነስምዖም ኢና። ዳሕራይ እንታይ ይግበር ሃ ንሪኦ ኢና። በቃ ኣብ ጀርመን እንታይ ክንገብር ንኽእል ምስ በዓል ሚሊ ገለ ተዘራሪብና ክንሕግዘኩም ኢና በታ ዓቕምና። ኣነ ሃ ብሕማቅ ኣይኮንኩን፣ እቲ ዝበልኩኹም ናብ ዓድኹም ትመለሱ ከም ሓሳብ እዩ ጥራሕ ነይሩ። ተረዲእኩም? ግዴታ የለን። ባዕልኹም ህምሱም ኣብኡ ኮይንኩም ዝዋፃኩም ትሓስቡ ክቡራት ኣሕዋት። ኣጆኹም፣ እግዚኣብሄር መውፅኢ ይፍጠረልና። ኣሜን ኣሜን። ኣጆኹም፣ ኣምላኽ ኣሎ። ብሩኽ ምሸት፣ ቻው። ኣሜን። ኩላትና ያ። Thank you። በቃ ሰሰናዩ።